ሽርሒ ጉርሒ ጉራ ታሕሲ ኣይነፍሒ። ረኣየ በለ ተኾይኑ መፍትሒ፣ ጽገባብ ኮይኑ መፍትሒ። ሕቖ ከውሒ ኣባ ጉብየ ልብዕ እዩ ናጣዕመየ። ጠፊእዎ ኣይኮነን በየን ከም ዝጉየ፣ ልብዕ እዩ ናጣዕመየ። ኮሪዕካ ተኹርዕ ወዲ ሳዋ፣ እታ መርዛም ጥይትካ ተምዋ። ጀንቱራኻስ ሕጂ ፍለጥዋ፣ ጀንቱራኻስ ሕጂ ፍለጥዋ። ኣይተናሕስየሎም ዝገብዋ፣ ኣይተናሕስየሎም ዝገብዋ፣ ኣይተናሕስየሎም ወይ ዝገብዋ። ማይዶ ጸባ ብሎም ፍለጦም። ፈኸራ እምበር ቁም ነገር ዘይብሎም። ፈኸራ እምበር ቁም ነገር ዘይብሎም። ስዮም ሳብ ዝብሉ ጎይተቶም፣ ስዮም ሳብ ዝብሉ ጎይተቶም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ውራ ጻዕዲ፣ ረኣዮ በለ፣ እንተኾይኑ መፍትሒ፣ ገባር። ሕቖ ከውሒ ኣባ ጎብየ፣ ልቢ ዕብዩ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዩ ኲናት ዓበየ። ሽርክነት፣ ሽርሒ ጉርሒ፣ ጉራ ታሕቲ ኣይነፍሒ። ረኣየ በለ ተኾይኑ መፍትሒ፣ ገባብ ኮይኑ መፍትሒ። ሕቖ ከውሒ ኣባ ጉብየ፣ ልቢ ዕብዩ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዩ ኲናት ዓበየ። ኮሪዕካ ተኹርዕ ወዲ ሳዋ፣ እታ መርዛም ጥይትካ ተምዋ። ጀንቱራኻስ ሕጂ ፍለጥዋ፣ ጀንቱራኻስ ሕጂ ፍለጥዋ። ኣይተናሕስየሎም ዝገብዋ፣ ኣይተናሕስየሎም ዝገብዋ፣ ኣይተናሕስየሎም ወይ ዝገብዋ። ማይዶ ጸባ ብሎም ፍለጦም። ፈኸራ እምበር ቁም ነገር ዘይብሎም። ፈኸራ እምበር ቁም ነገር ዘይብሎም። ስዮም ሳብ ዝብሉ ጎይተቶም፣ ስዮም ሳብ ዝብሉ ጎይተቶም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይ ምሳይ ንበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ውራ ካሕዲ፣ ረኣዮ በለ እንተኾይኑ መፍትሒ፣ ዝገባብ እንተኾይኑ መፍትሒ። ሕቖ ከውሒ ኣባ ጎብየ፣ ልቢ ዕብዩ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዩ ኲናት ዓበየ። ኲናት ኣየፍርሖን መምህር ኲናት፣ ስሑል ብቐደሙ ካብ ቀዳሞት፣ ሰላም ጠሚቱ ኣዛሚዱ፣ እምበር እንተፊቱ ፍሉጥ ዓዱ፣ ተሓዝ የብሉን እንተግዲዱ፣ ተሓዝ የብሉን እንተግዲዱ። ገምገም ዓሊት ናይ ዛላምበሳ፣ ሸረሸር ባድመ ሰፈር ዋርሳ፣ ጎልጎል ባዳ ስገር ጾረና፣ ኣይተቕርቦም ይቀዘፉ ጌና፣ በሎም ወይ ኣይተቕርቦም ይቀዘፉ ጌና፣ ኣይተቕርቦም ይቀዘፉ ጌና። ሽርክነት፣ ሽርሒ ጉርሒ፣ ውራ ዳዕዲ፣ ኣየነቲ፣ ረኣዮ በለ፣ ተኾይኑ መፍትሒ፣ ገባብ። ሕቖ ከውሒ ኣባ ጎብየ፣ ልቢ ዕብዩ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዩ ኲናት ዓበየ። ካንዲዮም ረሲዖሞ ትዕጥቅኻ፣ ካንዲዮም ገዲዮሞ ትዕርድኻ፣ ካንዲዮም ረሲዖሞ ሽራራኻ፣ ኣየ በል ጎሞም ይፍለጡኻ፣ ኣየ በል ጎሞም ይፍለጡኻ። ኣየ ፍርዓት፣ ኣየ ፍርዓት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምዚ ፖስት ጌርናዮ ዘለና ነቶም ምናልባት ዘይትርእይዎ እንታይ ድግም እንተበልኩልኩም እንታይ ከይብለልኩም። ስለዚ ምናልባት ናይ ሎሚ ምሸት ኣርእስትና ኢሊት ዓድዋ ወይ ከዓ ተረፍ መረፍ ኢሊት ዓድዋ እያ ትብል ናይ ሎሚ ምሸት ኣርእስትና። እዛ ተረፍ መረፍ ኢሊት ናይ ዓድዋ ክሳብ መዓስ ኢኹም ብሓሶት ንህዝብኹም ክተደናግሩ? ሕጂ እዚኦም ተረፍ መረፍ ንብል ዘለና ኣብ ዲያስፖራ ዘለዉ እዮም። እዚኦም ተረፍ መረፍ ዘለዉ ኣብ ዲያስፖራ ተረፍ መረፍ ናይ ኢሊት ዓድዋ ማለት እዩ። እዚኦም ናይ ኢሊት ዓድዋ ትግራይ ምናልባት ኣብዚ ማስ ሜድያ ኣነ በቲ ናይቲ ውሽጢ ዓዲ እኳ ኣይዛረብን ኢለ ክዛረብ እኳ ኣይደልን እየ። ዝሞተ ሬሳ ምዝራብ ኣይንፈቱን ኢና ካብ ባህልና። እዚ ኣብዚ ዘሎ ተረፍ መረፍ ናይ ኢሊት ዓድዋ ኣብዚ መራኸቢ ብዙሃን ዝዝረብ ወይ ከዓ እቶም ናቶም ናይ ኢሊት ዓድዋ ምናልባት ንህዝቢ ትግራይ ዝውክል ክኸውን ይኽእል፣ ዘይክውክል ይኽእል እዩ። ምናልባት ኣብ ዲያስፖራ ዘሎ ንህዝቢ ውክል ኢልካ ክትዛረበሉ ኣዝዩ ዘሸግር እዩ። እቲ ቁንጮ ናይ ኢሊት ዓድዋ ግን በዚ ኣብዚ ዘሎ ኣቦኻ እንተሞይቱስ መተስከሪ ትገብር ኢኻ፣ ዳስ ትተክል ኢኻ። ሕጂ እቲ ዳስ ጋዕ ድምሖ ገለመለ ወለደኛ በፂሖ ይመስለኒ። ከምኡ እዩ ኣብቲ ዓድና፣ ከምዚ እንድዒ ኣብ ዓዶም እኳ እንድዒ እምበር ኣብ ዓድና ከምኡ እዩ። ሕጂ ኣብቲ ዓዶም እኳ ከምኡ ይመስለኒ። ምናልባት ናይ ሎሚ ምሸት ኣርእስትና ኣነ ብዛዕባ ትግራዋይ ክዛረብ ኣይደልን እየ ይብል፣ ግን ሕጂ ከዓ እሞ ከምቲ ናይ ቀደም ከይምለስ ከማን ኣጠራጢርኒ ኣሎ። ኣብቲ ናይ ቀደም እዩ ዝነበረ መጀመርያ ክጅምር ከለኹ ቅድሚ 7 6 ዓመት ኣብኡ ከይምለስ የጠራጥረኒ። በየን እየ ግን በዚ ብዚ ዘሎ ኤሊት ናይ ዓድዋ እየ፣ በቲ ብቲ ውሽጢ ዓዲ ዘሎ ኣይኮንኩን። እዚ ኣብዚ ዘሎ ኤሊት ዓድዋ ብዘይካ ዝዛረቦ እምበር ድብሎ ዘይፈልጥ፣ ተናዓቅካ ተናዓቅካ ንህዝብኻ፣ ምናልባት ንሕና ጸላእቶም ይመስሎም ይኸውን። ሄኖክ ጸላኢ ህዝቢ ትግራይ ይመስሎ ይኸውን እዩ፣ ዝኾነ ትግራዋይ። ብዘይካ ትግራዋይ ንትግራዋይ ጸላኢ የብሉን። ብፍላይ ኤሊት ናይ ዓድዋ ማለት እዩ። ኣብ ውሽጢ ዓዲ ዘሎ፣ ኣብዚ ደገ ዘሎ፣ እዚ ቀንዲ ጸላኢ ህዝቢ ትግራይ እዞም ናይ ኤሊት ናይ ዓድዋ እዮም። ከምዚ ናይ ሃገራት ኣዕራብ ብንግስነት ዝመሓደሩ፣ ኣብ ትግራይ ሓደ ንግስነት ነይሩ፣ እቲ ንግስነት ከዓ ናይ ዓድዋ እዩ። እዚ ናይ ዓድዋ ንግስነት እቲ ቀንዲ ጸላኢ ናይ ህዝቢ ትግራይ እዩ። ኣሽካዕላል ብህዝቢ ዝጻወት፣ መደናገሪ፣ ሓሳዊ፣ መታለሊ፣ ቀጣፊ፣ ምስ ሰይጣን ዘመሳስሎ ባህሪ ዘለዎ። ሕጂ እዚ ንምንታይ ኢና ከምኡ ንብል ዘለና? ምናልባት ኣብ ትግራይ ዘየለ ዘረባ ዝዛረብ፣ ህልው ኩነታት እንታይ ይመስል ኢልካ ኣልዕል ኣቢልካ ብሽም መፂለ ኢልካ ኣብ ማስ ሜድያ ንህዝብኻ ምሕሳው፣ ዋላ እንተናዓቅካዮ እንተናዓቅካዮ ንህዝብኻ ኣብዚ 21 ክፍለ ዘመን ከመይ ጌርካ ኢኻ ንህዝብኻ ተታልሎ? ኣነ ምናልባት ቴሌቪዥን ምውላዕን ምጥፋእን ዝፈልጥ ሓደ ኣይቲ ናይ ትግራዋይ፣ እዚ ሕጂ ሕጂ ምሁር ናይቲ ሕብረተሰብ ናይ ትግራይ፣ ምናልባት ነቶም ተጋሩ እዩ እዚ መልእኽቲ እዚ። ነቶም ደሓን ዝኾንኩም ተጋሩ ክትፈልጥዎ ዘለኩም እቲ ምድንጋር ማዕረ ክንደይ ከም ዘሎ፣ ማዕረ ክንደይ ኣብ ልዕሌኹም ከም ዝንዕቑ እቶም ዓድዋ። ናይቲ ዘሎ ጸገምኩም ሽግርኩም ንሱ ንዓኹም ይምልከት። ምናልባት እዚ ኣብዚ ዝዝረብ ዘሎ ግን ማዕረ ክንደይ ኢኹም ንህዝብኹም ትንዕቑ? ንህዝብኻ ትንዕቆ ዲኻ? ንህዝብኻ ደንቆሮ ትገብሮ ዲኻ? ንህዝብኻ መሃይም ትገብሮ ዲኻ? ንህዝብኻ መጻወቲ ትገብሮ ዲኻ? ምናልባት ህዝቢ ኤሪትራ ከምዚ ገይርና፣ ኣብይ ከምዚ ገይርና፣ ኢማራት ዓረብ ከምዚ ገይርና፣ ብዘይካ እዞም ኣብዚ ዘለዉ ቀተልቲ ህዝቢ ትግራይ እኮ። ንዘለኣለም ብሓሶት ጥራሕ ንህዝብኻ ከተደናግር ትነብር? ንዘለኣለም ብሓሶት ጥራይ ንህዝብኻ ክትሸይጥ ትነብር? ንዘለኣለም ንህዝብኻ ብሓሶት ክትሽቅጥ ትነብር? ኣብ ድምፂ ወያነ ዝብል ሓደ ማስ ሜድያ ለንቀነ ሓደ ዘገርም ዘስካሕክሕ ኣብ 21 ክፍለ ዘመን ንተጋሩ ክእምን ዝኽእል፣ ነቶም ልቢ ዘለና እኳ ክንደየናይ ኩላህና ስለ ንፈልጦ ኣብ 21 ክፍለ ዘመን ስለ ዘለና ከዓ፣ ኣብ ልዕሊ ዋጣ ዝዋጥስ ከውጠይጢ እምበር ክዋጢ ዘይኮነ ገለ ዝበሃል ምስል ኣሎ። ኣብ ልዕሊ ኤርትራውያን ዝኾነ ኣይቲ ናይ ማሕበር ለማኖ ትግራይ ናይ ዓድዋ ኣሎ እየ ዝብል 30 ዓመት ዋላ ኣብ ቻይና እንተዝመሃር ዓቕሚ ዘለዎ ኣይቲ የለን። ሓደ፣ ምናልባት እቲ ፕሮፓጋንዳ ኣብ ትግራይ ወታደር ናይ ትግራይ ከም ዘሎ፣ ወታደር ናይ ወያነ ምስትንፋሱ ከም ዘሎ፣ ፕረዚደንቲ ናይ ዓድዋ ማለት እዩ፣ ፕረዚደንቲ ናይ ዓድዋ ኣቶ ደብረፅዮን ወይ ዶክተር ደብረፅዮን ብህልው ከም ዘሎ ንህዝቢ ትግራይ ሞራል ክህብ ተባሂሉ ሓደ ጃንዳ ዘዳለውዎ ኣጀንዳ ማለት እዩ። ነቲ ህዝቢ ማዕረ ክንደይ ኢኻ ትንዕቆ? ማዕረ ኢኻ ክንደይ ኢኻ ተታልሎ? ሕራይ ንህዝብኻ ኣታልሎ፣ ሕራይ ንህዝብኻ ተፃወተሉ። ግን እንታይ ገይርካ? ኣብ ምንታይ ውዒልካ እዚ ህዝቢ እዚ? ከይመሃር ኣየምሃርኩሞን፣ ከይፈልጥ ኣየፍለጥኩሞን። ምክንያቱ ሓንቲ ሃገር እኮ ክትህሉ እንድሕር ኮይኑ ህዝቢ ክህሉ ኣለዎ። ህዝቢ ክህሉ እንድሕር ኮይኑ ማሕበራዊ ፍትሒ ክነግሰሉ ኣለዎ ነቲ ህዝቢ። ብትምህርቲ ይኹን፣ ብሕክምና ይኹን፣ ብስልጠና ይኹን፣ ብኩሉ ዝዓጠቐ ክኸውን ኣለዎ እቲ ሕብረተሰብ። ምክንያቱ ሓደ ባክቦን ናይቲ ሕብረተሰብ እንድሕርና ዓንዲ ሕቆ ናይቲ ሕብረተሰብ መንግስቲ እዩ። ዓንዲ ሕቆ ዘይብሉ ሕብረተሰብ መንግስቲ ዘይብሉ ሕብረተሰብ እዩ። ዓንዲ ሕቆ ናይቲ ሕብረተሰብ መንግስቲ ክኸውን እንተኾይኑ ግን ድልዱል ዓንዲ ሕቆ ክኸውን ኣለዎ። ንኩሉ ማሕበራዊ ህይወት ናይቲ ሕብረተሰብ ለይትን ቀትርን ዝፅዕረሉ ክኸውን ኣለዎ። ኣብ ምንታይ ዝተመርኮሰ? ኣብ ክውንነት ዝተመርኮሰ እዩ። ኣብ ክውንነት ዝተመርኮሰ ሕጂ ምናልባት ከምዚ ናትና ድሓን ምናልባት ክንጀሃር ኣይንደልን። ኣብ ክውንነት ዝተመርኮሰ ስትረፍ ክመሳሰል ዝኽእል ከማን ፅቡቕ እዩ። ኣብ ትግራይ ምናልባት መንግስቲ ትግራይ ንትግራይ ዝሓልየሉ፣ ሕጂ ከምዚ ገይሩ ህዝብና ጠምዩ፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ። ኣወል ኣብ 2 ዓመት እዮም ንመንግስቲ ትግራይ ዝፈልጥዎ። ንመንግስቲ ናይ ዓድዋ ኣብ 2 ዓመት እዮም ህዝቢ ትግራይ ዝፈልጥዎ። ቅድሚ 2 ዓመት ኣብ ደድሕሾም ደቆም፣ ደቂ ደቆም ኩሎም ኣብቲ ድመሃሮ ኣምሂሮም፣ ኣብቲ ዝስረቕ ሰሪቖም፣ እቲ ዝኣክል ገንዘብ ናይ ምዕራባውያን መኻዝናታት መሊኦም፣ ናይ ደቂ ደቆም ኩሉ ዝመሊኦም እዮም። ህዝቢ ትግራይ ኣበይ ኣሎ? የለን። ህዝቢ ትግራይ ካብ ኣዲስ ኣበባ ተሳዒሮም ምስ መፁ እንታይ ኢሎሞ? ሓሲናካ ኢና፣ በዲልናካ ኢና፣ ይቕረ በለልና ኢሎሞ። ሕራይ ይቕረ ኢሉሎም ድዩ እቲ ህዝቢ? ፅቡቕ። እቕረ እንተ ኢልካ እንታይ ኢኻ ክትገብረሉ ዘለኻ ንህዝብኻ? ንህዝብኻ ይቕረ ኢልካ ክትክሕሶ እዩ ዘለካ። እቕረ ኢልካ ግን መሊስካ መሕብኢ ጥራይ ኣይኮንካን ትጥቀመሉ። ኤሊት ናይ ዓድዋ እንታይ እዮም ገይሮም መስለኩም? መሕብኢ እዮም ተጠቒሞምሉ እምበር ተጋጊና ኢሎምስ ጌግኦም ከማን እንዳኣረመ ኣይትረክብን። ኣብዚ 2 ዓመት ዝነበረ ወላ ሓንቲ ነደ ከማን ማይ ፅሩይ ማይ ኣስተይዋን። እዚ ሕጂ ሽረ ዓንዩ ዶ መቐለ ዓንዩ፣ መቐለ ኣብይ ኣሕመድ ኣብ ስልጣን ምስ ደበየ ማይ ፅሩይ ምስታይ ጀሚሮም። ማይ ኣበይ ነበረ? ኣይነበረን ጠቕላላ። ሕጂ ስቕ ኢልካ ንህዝብኻ ክተደናግሮ ብኹናት ዓንዩ ብኸምዚ ዓንዩ ገለመታት ሕራይ ኣደናግርዎም ብኸምኡ። ኣብዚ ሕጂ ምናልባት ንህዝቢ ትግራይ ክትፈልጥዎ ብዙሓት ዝተደናገሩ ናይ ሓቂ ዝፅሕፉን ናይ ሓቂ ዝዛረቡን ስለ ተሰሚዕኻ እንቋዕ ድምፅኻ ኣስምዓና ደብረፅዮን። ማርያም ምሳኻ ትኹን ዶ? መድሃኔ ዓለም ምሳኻ ትኹን ዶ? ሓያ ከምዚ ኾንካ ዶ? ኣንታ ጅግና ወዲ ትግራይ ዶ? ኣንታ ገለ ዶ? ኣነ ምናልባት ነቶም ለዋሃት ህዝቢ ትግራይ ናይ ብሓቂ እየ ዝብለኩም። ኣነ ምናልባት ሓስየ ፖለቲካ ክሰርሕ ኣይደልን እየ። ሓስየ ክሰርሕ ኣይደልን እየ። ነቲ ሓቂ ግን ኣምሪረ ክዛረበሉ ክእል እየ። ኣፍኲሰ ክዛረበ ክእል እየ። ኣምሪረ ዝዛረበሉ ግን ማዕረ ክንደይ እዮም ንህዝቦም ዝንዕቑ ግዞም እዞም ተረፍ መረፍ ኢሊት ናይ ዓድዋ ትግራይ ማለት እዩ። ደብረፅዮን ኣይተዛረበ፣ ድምፂ ናይ ደብረፅዮን ኣይኮነን፣ ድምፂ ናይ ጤል ገይረ ክዛረብ መርኣኹኹም ሕጂ ብዚ። ኣነ ንዓይ እንዳረኣኹምኒ ብድምፂ ጤል ክዛረብ ክእል እየ። እቲ ዘለናዮ ዘመን ስለ ዘይትፈልጥዎ፣ ሳላ ኣቦታትኩም፣ ሳላቶም መራሕትኹም፣ ነቲ ዝረኸብኩሞ ድንቁርና፣ ነቲ ዝረኸብኩሞ ዕሽነት፣ ሕጂ እውን ኣብዚ ተረፍ መረፍ ዘሎ፣ ኣብ 21 ክፍለ ዘመን ኣብ ኣሜሪካ ዘሎ ትግራዋይ፣ ኣብ ካናዳ ዘሎ፣ ኣብ ገለ ዘሎ፣ ክሳብ ሕጂ ዓይኑ ዓዊሩ፣ ክሳብ ሕጂ ኣእምሮኡ ጸልማት ኮይኑ። ሎሚ ዘለናዮ ዘመን ሄኖክ ብናይ ጓል ገይረ ክዛረበኩም ምሉእ መሰል ኣለኒ። እንድሕር ምናልባት እቶም ዘይትፈልጥዎ ትዛረቡ ዘለኹም፣ ናይ ጓል ከ፣ ናይ ደስ ዝበለኩም ጓል ድምፂ፣ ናይቲ ኣነ ዝፈልጣ ጓል፣ ናይ ተደልየ ናይ ሮዚና ከምፅእ ክእል እየ፣ ተደልየ ናይ ኣኽሊሎ ከምፅእ ክእል እየ፣ ተደልየ ናይ ደስ ዝበለኒ ድምፂ እንድሕር ሓንሳእ ዝሰምዖ ኮይነ፣ ብኡ ገይረ ንዓኹም ድሌተይ ክዛረበኩም መሰል ኣለኒ። መሰል ኣለኒ ክብለኩም ከዓ ብቕዓት ኣለኒ። እዚ ምናልባት እዚ ዘለናዮ ቴክኖሎጂ ዘመን ኩሉ እንታይ ኮይኑ ኣሎ? ርቐቕ ዝበለ ዘመን ስለ ዝኾነ። እዚ ንህዝቢ ትግራይ ግን ክተጣቕዑ በየን በዞም ኣብዚ ዘለዉ ተረፍ መረፍ ናይ ዓድዋ ቀተልትኹም፣ ሓረድትኹም፣ ብሓሶት ኣእምሮኹም ዝደፈኑ፣ ብሓሶት ኣእምሮኹም ዘጸልመቱ፣ ብሓሶት ክሳብ ሕጂ ደቅኹም፣ ደቂ ደቅኹም ብድኽነትን ብድንቁርናን ዘማኸኑ ማለት እዩ። ኣነ ምናልባት ሰብ ነፍሲ ወከፍ ሓደ ሰብ መንግስቲ ክትጸልኦ ክትድግፎ ትኽእል እዮም ተጋሩ። ብዘይካ ስርዓት ናይ ትግራይ ንህዝቢ ትግራይ ጸላኢ ሃይለ ስላሴ ኣይነበሮን፣ ጸላኢ ደርጊ ኣይነበሮን። ሓሶት እዩ። ብጀካ እዚ ጉሪላ ናይ ዓድዋ ንህዝቢ ትግራይ ጸላኢ ኣይነበሮን ካብ ብመሰረቱ። ኢትዮጵያውያን እዮም ከም ኢትዮጵያ ናጻ ኮይኖም ክነብሩ ይኽእሉ እዮም። ትግራይ ንመን እዮም ዝጸልኡ እንድሕር ኢትዮጵያ ተልካ ንህዝቢ ኢትዮጵያ ንኤርትራ እዮም ዝጸልኡ። ንዓና ሕራይ ጸላእትና እዮም። ምሳና ተተዋግኡ መሰሎም እዩ፣ ምሳና ተተቓለሱ መሰሎም እዩ። ህዝቢ ትግራይ እንታይ ኮይኖም ወፂኦም እንድሕር ኢልካ እዚ ጉጅለ ናይ ዓድዋ ናይ ውልቁ እዩ። ንግስነት ናይ ዓድዋ ክመልስ እየ፣ ንግስነት ናይ ከምዚ ክገብር እየ እንተዘይኮይኑ ህዝቢ ትግራይ ተጨቂኑ፣ ህዝቢ ትግራይ ከፊእዎ፣ ህዝቢ ትግራይ ተደብዲቡ፣ ህዝቢ ትግራይ ተቐቲሉ። ኣብ ትግራይ ዝነበረ ህዝቢ ኤርትራ እቲ ዝሃብተመ እዩ። ኣብ ትግራይ ዝነበረ ዘይኮነስ ኣብ መላእ ኢትዮጵያ ዝነበረ ሰሪሑ ክኣቱ ምሉእ መሰል ነይርዎ። ሰብ ስለ ዝደኸየ ኣይኮነን ተገዚእኻ ትብሎ። ድኻ ናይ ሓንጎል እንድሕር ኮንካ ዋላ ኣብ ኣሜሪካ ድኻ ኢኻ። ስለምንታይ ሆምለስ ዝኾኑ? ድኻታት እዮም። ገዛ ስኢኖም እዮም ሆምለስ ዝኾኑ። ኣብ ትግራይ ዝነበረ ሕብረተሰብ ደኺዩ ስለ ዝደኸየ ተገዚኡ ብኢትዮጵያ ኣይትብሎን ኢኻ። ወይ ኖ። እዚ ናቶም ስንፍና እዩ። ንምናልባት ዓድዋ ኩሉ ግዜ እንተሪእኹሞም ኣብቲ ስልጣን ክድይቡ ከለዉ ብሽፍትነት ኣምሲሎም እዮም ደይቦም። ኣነ ናይ ኣቦይ ወሪሰ፣ ኣቦይ ከም ዝብለኒ ነይሩ፣ ክትሰግድ ኢኻ ብለኒ ነይሩ፣ ክትጽሊ ኢኻ ብለኒ ነይሩ፣ ክትነግስ ኢኻ ብለኒ ነይሩ፣ ከምቲ ናይ ስብሓት ነጋ ተሪእኹሞ። ድሕሪ ስብሓት ነጋ፣ እዚ ትማሊ ተኸስተ ስብሓት ዝበሃል ኣብ ቻይና ተማሂሩ፣ ኣምሂሩ፣ ወራሲ ዓራት ናይ ኣቦኡ ኸዓ ኣዳልይዎ ማለት እዩ። ደብረጽዮን ክበሃል ከሎ ሕጂ ደብረጽዮን ምኽትል ናይ መን እዩ? ናይ ቅዱሳን፣ ናይ ቅዱሳን ነጋ። እሳ ቀዳመይቲ ክልል ተባሂላ ኣብ ልዕሊያ እዩ። ምኽንያቱ እንዳ ቅዱሳን ስለ ዝኾነ እቲ ገዛ። እንዳ ቅዱሳን እንዳ ኣቦይ ስብሓት እዩ። ደብረጽዮን ምናልባት ተጓሒፉ ዝነበረ ደሓር መተካእታ መሸፈንታ ኣምጺኦም እንተዘይኮይኖም፣ ደብረጽዮን ኣብዛ ዝረኣኹሞ 2 ዓመት ካብ ኣብዛ ስልጣን እዚኣ ክድይብ ጠቕላላ ደብረጽዮን ከምታ ደይፍለጣ ዝነበረ ምነበረ። ንዑ ምሓሸ ኸዓ ኣይረብሓላን። ተረብሐ ገንዘብ ክሰርቕ ክእል እዩ። ኣብ ትግራይ ደይሰረቐ ገንዘብ ከ የለን። ኣብ ዓድዋ ዓሌት ዘሎ ማለት እዩ። ሕጂ እንታይ እየ ክብለኩም ደልየ? እዚ ናይ ለንቀነ ምትላላት ትገብርዎ ዘለኹም እዞም ኢሊት ናይ ዓድዋ፣ ነቲ ህዝብኹም ትቐትልዎ ዘለኹም፣ ጅግንነት ዘየለ ኣብ ትግራይ፣ ጅግና ትግራይ ትብሉ ነቲ ህዝብኹም። ደሓር ዘይተዘምተ ገመል ኣምጺኣ ክትሓልፍ፣ ገመል ናይ ኤርትራ። ኣብ ትግራይ ገመል የብልኩም እንዲኹም? እወ፣ ወተሃደራት ኢትዮጵያ ገመል ክሕዙ ኣይክእሉን እዮም። ኣበይ ደኣ ኣለዋ እዞም ኩለን ኣግማልና እልፊ ዝወሰድኩመን? ኣበይ ኣለዋ ደኣ? ኣበይ ከለዋ እዞም ኩለን ኣብኡ ዘለዋ ኣግማል? ኣግማል ኣይትሕዝን ኢኹም? እዎ። ስለዚ ዝኾነ ገመል ናይ ኤርትራ በሃል፣ ዝኾነ ወተሃደር ናይ ኤርትራ በሃል፣ ዝኾነ ዝሞተ ናይ ኤርትራ፣ ዝኾነ ወተሃደር ዝረኣኻ ናይ ኤርትራ። እንታይ ዝብሉ ምስል ኣሎ? ብልሕፂ ዝተዳህለ ሰብሲ፣ ብተመን ዝተዳህለ ሰብሲ ብልሕፂ ዝብልዎ ምስል ኣሎ። ሕጂ ዝኾነ ሰብ እንድሕር ኣማዕዲኻ ሪኣ ኤሪትራዊ እዩ። እዎ፣ ኤሪትራዊ ጥራይ ድዩ ክልተ እግሪ ዘለዎ ዝንቀሳቐስ? የብለኹም እንዲኹም ንስኹም ከ ከም ገባር ገመል ክትሕዙ ይትኽእሉን ከም ወተሃደር እቶም ናትኩም ናይ ኣብይ ኣሕመድ ከ ኣብቲ ዘይብሉ ቦታ ንስኻትኩም በፍራስ በባቕል ከተምፅኡ ከለኹም ንሶም ከ በግማል ኣይወስዱን? ስለዚ ምናልባት እቲ ንስኻትኩም ንህዝቢ ተዳናግርዎ ዘለኹም፣ ንህዝቢ ትግራይ መሊስኩም ፅልእ ትዘርእሉ ዘለኹም፣ ንህዝቢ ትግራይ ዘየለ እንዳፈብረኩም፣ ንህዝቢ ትግራይ ዘየለ እንዳገበርኩም፣ ህዝቢ ትግራይ ከምዚ ወሪሩና፣ ሻዕብያ ከምዚ ገይሩና፣ ኣብዚ ዘለኹም እየ ዝብለኩም ዘለኹ። ሕጂ ምናልባት እዚኦም መን እዮም? እቶም ተረፍ መረፍ ኢሊት ናይ ዓድዋ ኣብዚ ማስ ሜድያ ትነጥፉ ዘለኹም፣ እዚኦም ማዕረ ክንደይ ንዕቐት ኣብ ህዝቦም ከም ዘለዎም ዘርእየካ። ሕጂ ኸኣ ገና ንህዝቦም ኣይጸገብዎን። ህዝቢ ትግራይ ክትመሃረሉ ዘለካ እዩ። ደብረጽዮን ኣሎ ድዩ የለን፣ ደሓን ንሱ ንግዜ ግደፍዎ። እዚ ዝተዘርበ ደብረጽዮን ኣይኮነ፣ ናይ ደብረጽዮን ከኣ ኣይኮነ። ደብረጽዮን ብህይወት ኣሎ ድዩ የለን ግደፍዎ። እዚ ሕጂ ንዓኹም ክነግረኩም ኣይደልን እየ ኣነ። ኣይምልከተንን ከኣ ስለ ዝኾነ። እዚ ትማሊ ዝተዘርበ ብድምፂ ወያነ ግን ንህዝቢ ትግራይ ንምትላል፣ ንህዝቢ ትግራይ ምፅራፍ ብሓፂሩ። ደንቆሮ ህዝቢ ትግራይ ንምባል። ሓሳዊ ህዝቢ ትግራይ ማለት እዩ። ደንቆሮ፣ መሃይም፣ ዘይትፈልጥ፣ ንደብረጽዮን ኣምሲለ፣ ንሄኖግ ኣምሲለ፣ ንገለ ኣምሲለ፣ ንሓለፎም ዶ፣ ንሓለ ዶ፣ ንገለ ዶ ኣምሲለ፣ ንህዝብኻ ምፅራፍ እዩ ብሓፂሩ። እቶም ንህዝብኹም ትፀርፉ ዘለኹም ተጋሩ፣ ተመሊስኩም ነቲ ህዝብኹም ተዋርድዎ ኣለኹም። እቶም ኣዮኻ ናይትና እንኳዕ ከምዚ መጸልና ትብሉ ዘለኹም ገሊኹም ብለውሃት ኢኹም። ትፈልጥዎ ነገር የለን። ድምፂ ናይ ደብረጽዮን ከም ዘይኮነ ግን 150 ካብ 100 ኣነ ክፍርመልኩም እኽእል እየ። መን እዩ ኣካይድዎ? ስለምንታይ ተኻይዱ? እሱ ናትና እዩ ዝምልከት። ናይ ደብረጽዮን ግን ኣይኮነን ክትፈልጥዎ ዘለኩም። ደብረጽዮን ኣይተዛረበን፣ ደብረጽዮን የለን። እቲ ዝተጻሕፈ ደብረጽዮን ኣበይ ኮይኑ ተጻሒፉ? ኣብ ኣንደር ኮይኑ ከምኡ ተጻሒፉ? ብኣንደር ኮይኑ ድዩ ነዚ መጽሓፍ ተነቢቡ ምስ ተኸበረ? ኣብ ቅድሚኡ ህዝቢ ኮፍ ኣቢሉ ድዩ ዝተኸበርኩም ዝተኸበርኩም ኢልኩም? ወላ ብትግርኛ ነድሓን መን ከም ዝሰርሖ ፈልጥ እየ። መን እዩ ሰሪሕዎ ነዚ ፌክ ኣነ ፈልጥ እየ። ግን ምናልባት ዋላ ከም ሓሳብ እንድሕር ቁሩብ ናይ ትግርኛ ቆብ ምባል ተኽእሎ ተለኩም፣ እቲ ዝዝረብ ዝነበረ፣ እቲ መጽሓፍ ዝንበብ ዝነበረ፣ ደብረጽዮን ንሓደ ሚልዮን ህዝቢ ትግራይ ኣብ ቅድሚኡ ገይሩ ከምኡ ገይሩ ኣንቢቡ ይፈልጥን ክትፈልጥዎ ምናልባት። ሕጂ እቲ ድምፂ ናይ ደብረጽዮን ሰሚዕኩም ድምፂ ናይ ደብረጽዮን ክትብሎ ትኽእሉ ኢኹም። ግን ሓቅኹም ኢኹም። ድምፂ ደብረጽዮን ገይረስ ብጤል ገይረ ክዛረብ እኽእል እየ። ምሽ ናይ ደብረጽዮን ገይረ፣ ስብሓት ነጋ ገይረ ክዛረበኩም እኽእል እየ። ኣብዚ ገዛ ኣነ ኣብዚ ዘለኹ ንምንታይ ኢና ካልእ መስርሕ ኣለዎ ነናቱ ኣለዎ። ሕጂ እዚ እንታይ እዩ መስለኩም? ኩሉ ግዜ እቲ ጽርፊ ንህዝቢ ትግራይ ምጽራፍ ግን መን እዮም ዝጸርፉ እንድሕር ኢልኩም፣ ስጋብ ሕጂ ዘይጸገብዎም ንህዝቢ ትግራይ ኤሊት ናይ ዓድዋ ተረፍ መረፍ ከዓ ሕጂ እዞም ኣብ ዲያስፖራ ዘለዉ ኣእምሮኡ ዝሰሓተ ሕብረተሰብ ኩሉ ግዜ እንታይ እዩ ወላ ዝኾነ ተዛሪብካ ደኣምን። ምኽንያቱ ህዝቢ ትግራይ ሓደ እዚ ዝዛረቦ ዘለዉ ንምንታይ እዩ እንድሕር ኢልኩም፣ እዚ ዝዝረብ ዘሎ ተረፍ መረፍ ናይ ዓድዋ እዩ። ህዝቢ ትግራይ ኣይነበሮ ኣይጠፍኦ። ቀደም ኣብ መግዛእቲ፣ ሕጂ ኣብ መግዛእቲ። ኣይነበሮ ኣይጠፍኦ። ጽሩይ ማይ ሰትዩ ኣይፈልጥ፣ መብራህቲ ረኺቡ ኣይፈልጥ፣ ቴሌፎን ረኺቡ ኣይፈልጥ። እዞም ሓደ ክልተ ናይ ዓድዋ ሓሙሽተ ሽዱሽተ ሆቴል ኣብ ሓንቲ ዓዲ መብራህቲ በሪሀን ሙዚቃ ሰሚዕና ገለመለ እንታይ ነይርዎ ህዝቢ ትግራይ? ኣይነበሮ ኣይጠፍኦ ህዝቢ ትግራይ። እዛ ትማሊ ትማሊ ጭሩ ብኣንበጣ በሊዕላ ኣደ ትግራወይቲ ድረድኣ ዝሰኣነት ትግራወይቲ ኣደ ኣይኮነት እንድያ። ምናልባት ትሓስቡ ተኾንኩም እቶም ተጋሩ። ሕጂ እዚ ንዓይ ክትጸልኡኒ ትኽእሉ፣ ሄኖክ ስለ ዝጸልኣና እዩ ገለ መለ ክትብሉ ትኽእሉ እዮም። ኣነ ንጸላኢ እየ ዝጸልእ እምበር ንኹሉ ኣይኮነን ክጸላእ። ንጸላኢ ግን እጸልእ። ነቲ ምስኪን ሕብረተሰብ ዋላ 1 ሚልዮን ግን ትማሊ ትማሊ እሳቶም እንዳተሸራሸሩ ዊስኪ እንዳሰተዩ ኣብ ሓደ ሆቴል ተኣኪቦም ህዝቢ ትግራይ ነተን ኣንበጣ ዝረድኣሎም ዘይኮነ። እስኪ ኣብ ኤርትራ ዳ እታ ድኻ ትበሃል ኤርትራ፣ እታ የብላን ትበሃል፣ መንግስቲ ዓንዩ፣ ህዝቢ የብላን፣ ስሩ ዓንያ፣ ግዛዕ የብላን ትብልዋ ኤርትራ ሲ ኣየነይቲ ኣደ ኢኹም ከምዚ ናትኩም ቴና ሒዛ ከምዚ ክትገብር ርኢኹማ? ካብ ናትኩም ዝበዝሑ ኣንበጣ ነይሮም። መንግስቲ ግን ኣሎ እዩ፣ መንግስቲ ኤርትራ ድሉው ብዕጥቂ። ሚኒስትሪ ሕርሻ ናቱ ዝኸኣለ መንግስቲ። ኣባና ሸውዓተ ሸሞንተ እንድሕር ሚኒስትርታት ኣሎ፣ ናይ ገዛ ርእሱ ዕጥቂ ኣሎ። ሚኒስትሪ ትምህርቲ ናይ ገዛ ርእሱ ዕጥቂ ኣሎ። ሚኒስትሪ ምክልኻል ናይ ገዛ ርእሱ ዕጥቂ ኣሎ። ሚኒስትሪ ሕርሻ ናይ ገዛ ርእሱ ዕጥቂ ኣሎ። ዕጥቅታት ናትና ኸኣ ብኹሉ ድሉው እዩ። ንሽም ዘይኮነ ብግብሪ። ሕጂ ምናልባት ኣየነይቲ ኣደ ኢኹም ቴና ሒዛ ከምዚ ክትገብር ርኢኹማ? ኣየነይቲ ኣደ እያ ክትበኪ ደኒና ርኢኹማ እኽላ ተበሊዑ? ክትሓስቡ ኣለኩም ቁሩብተይ። እዚ ትግራይ ትበሃል ናይ መነይቲ? ዋ፣ ትግራወይቲ ደኣ እንታይ ስኢና? ጣፍ ተምጽእ ካብ ዓዲ ኣምሓራ፣ ናይ ዓድዋ ደኣ እንታይ ክትጠሚ? ምኽንያቱ ኣብ ገዝኦም ከም ኣቑሑት ምስ ተስታረረ ክዳን መሊኦም ኣለዉ ከመርማድዮ ገንዘብ። ካብኡ እንዳውፅኡ በልዑ። ኣብዚ እንድሕር ገሾም መዓት ገዛውቲ ኣለዉ። ደቆም ኣብዚኦም ዘለዉ ፍርቆም። ሕጂ እቲ ህዝቢ ትግራይ ጸላኢኹም ክትጸልኡ እዩ ዝግባኣኩም እምበር ንፈታዊኹም ክትጸልኡ ኣይግባኣኩም እዩ። ንዘይጸልኣኩም ህዝቢ ኸኣ ኣይትጽልኡ። ንዘይጸልኣኩም መንግስቲ ኸኣ ኣይትጽልኡ። መንግስቲ ኣብይ ጸላኢኹም መስለኩም ይኸውን። መንግስቲ ኣብይ ጸላኢኹም ኣይኮነን። በጀካ ኤሊት ናይ ዓድዋ ጸላኢ ህዝቢ ትግራይ የለን። ብፍላይ እዚ ሕጂ ኣብዚ ዲያስፖራ ዘሎ ተረፍ መረፍ ናቶም እንጌራ ዝለመዱ ሕጂ ኸኣ እንታይ ክገብሩ? ዘየለ ኣብ ትግራይ ወተሃደር ሎማዓንቲ ኲናት ውዒሉ ይብለካ። ሓደ ምናልባት እቲ ሓሶት እኳ ናይ እንዳቦኹም እንዳዴኹም ተኾነ ካህን ይኹን ዋላ ገለ እዚ እንዳቦኹም እዩ። ኣነ ስቕ ኢለ ኣይኮንኩን ተረግመት ትግራወይቲ ኣደ ድብል ኣነ። ምናልባት ቁሩብ ሰብ እኮ ኣብዚ ዘለናዮ ዘመን ሓሶት እኮ ዋጋ የብሉን። ሓሶት እኮ ዋላ ናትና ብህይወት እንተሪኢኻ ብሃይማኖት ሓይጣት እኮ። ሓይቶት፣ ሓይጣት ስንፍናኻ። ሓሶት ሓደ ሰነፍ ሰብ ጥራይ ድሕሱ። ምኽንያቱ ኣብ ዓለም ሰይጣን እዩ ዝሰነፈ። ብሓሶት ገይሩ ሰብ ከደናግር ዝደሊ። ብሓሶት ገይሩ እዩ ንሰባት ዘታልል። ዘየለ መብራህቲ ከርእየካ ብል፣ ዘየለ መግቢ ክበካ ይብል፣ ዘየለ ገንዘብ ክበካ ይብል። ናይ ሰይጣን ስራሕ ምሽ ኣለኩም እዚ እዩ። ሕጂ እቲ ሰይጣናዊ ዝኾነ ሓሳባት ሓደ ተናስሕሉ። ዋላ መራሒ ሃይማኖት ትዛረቦ ክትሰምዖም ከለኻ፣ ሓደ ትማሊ ፖስት ከማን ገይረ ነይረ። መራሒ ሃይማኖት እዚ ረድዮ ሳጥናኤል ሓሰና ዝዛረቦ ዝነበረ፣ ወላ ህዝቢ ኤርትራ ተወዲኡ ክንደይ ጀጋኑ ኣብ ጉድጓድ ዝሰፍሩ፣ እንታይ ይምልከቶ ቀሺ? ናትና ጉድጓድ መን እዩ ተዛረብ ኢልዎ? ጉድጓድ ናቱ ዶ ይዛረብ? ንዋያትና ተሰሪቑ፣ ንዋይ ናይ ቤተ ክርስቲያን ንትረፍ፣ ንብረት ናይ ህዝቢ ኣይወስድን እዩ ዝኾነ ወታደር። ንዋይ እንታይ ክገብሮ እዩ ወታደር? ክደግሞ? እንታይ እዩ ክገብሮ? ኮነ እንዶ ብግእዝ ብኣምሓርኛ ዝተጻሓፈ፣ ብትግርኛ ብዓረብ ብትግረ ጸኒሕና እንታይ ኢና ክንገብሮ? ኣብ ገዛና ዘሎ መጽሓፍቲ ዘየንበብናስ ንዋያትና ተሰሪቑ ኢልካ ክትዛረብ ከለኻ እንታይ ክገብረና ንዓና ንዋይ ናይ ተጋሩ? ሕጂ እቲ ምትላል ራእዮ እቶም ተጋሩ ዝገብሩ ዘለዉ። ንህዝቦም እዮም ከምዚ ገይሮም ዘታልልዎ ዘለዉ። ሓደ እቲ ህዝቢ ትግራይ ዋላ እቲ ካህን ሓሶት ስለ ዝዛረብ ክጥመቕ ከሎ ናይ ሓሶት እዩ ዝጥመቕ። ክጥነስ ከሎ ከዓ ብሓሶት ስለ ዝተጠንሰ ማለት እዩ። ክሓርስ ከምኡ፣ ክመውት ከምኡ። ሕጂ ካብዚ ሓሶት ውፁ። እዞም ኢሊት ናይ ዓድዋ ተረፍ መረፍ ከዓ ኣብ ትግራይ ወተሃደራት ከም ዘሎ ምሲልኩም ትዛረቡ። እመኑኒ እየ ድብለኩም ዘለኹ። ድሕሪ ሕጂ ትግራዋይ ዝበሃል ወታደር ኣይክትርእዩን ኢኹም። ድሕሪ ሕጂ እየ ድብለኩም። እመኑኒ፣ ሄኖክ እንታይ ይብል ኣሎ በሉኒ። ስቕ ኢለ ኣይኮንኩን ዝዛረብ ዘለኹ ኣነ። ሰራዊት ናይ ሃይለ ስላሴ እንድሕር ኣብ ኣዲስ ኣበባ ኣሎ፣ ሓቅኹም። እመኑኒ፣ ሰራዊት ትግራይን ሰራዊት ሃይለ ስላሴን ሰራዊት መንግስቱ ሃይለማርያም ግን game is over። እቶም ትታለሉ ዘለኹም፣ መንግስቱ ሃይለማርያም ሃይለ ስላሴ መይቱ ከሎ ክንደይ ዓመት ነጊሶም፣ ካልኦት ዝነበሩ ሃፀያት ከምኡ ዝነበረ ከም ደለዉ ጌርካ ዝውሰድ ኣሎ። እዚ ዝግበር ዘሎ ኣብ ትግራይ ዝኾነ ይኹን ሓደ ሕሰብዎም፣ እቶም ኣዘዝቲ፣ እቶም መራሕቲ፣ እቶም ገበርትን ሓደግትን ኣብ ጉድጓድ ናይ ወኻርያ ኣትዮም እንተፀኒሖምስ ወዲ መን ክሞተልኩም ኣብ ትግራይ ኣሎ ወታደር ኢልኩም ትሓስቡ? Did you think ትሓስቡ ተጋሩ ኣብ ዝኾንኩም? ትሓስቡ ዶ ቁርምተ? ስብሓት ነጋ ምስ ደቁ ምስ ሰበይቱ እንድሕር ኣብ ጉድጓድ በዓቲ ኣትዩሲ መን እያ ትቃለሰሉ ንስብሓት ኢላ? ንስኹም ኣብ ዝኾንኩም ነተን ቀመማት ናይ ትግራይ ገንዘብኩም ክትኣርዩ ካብ ሰብ ክተዳናግሩ ኣዮኻ ናይና ትብሉ ክሽፍ ተኣሲርኩም ኣብዚ ወይ ከዓ ድምፂ ወያነ ትገብሩ። ንስብሓት ነጋ ኣብ ጉድጓድ ወኻርያ ተሓቢኡስ ንስብሓት ነጋ ክከላኸለሉ ጋርድ ኣሎ ኢልኩም ትሓስቡ? መንእሰይ ትግራይ፣ መንእሰይ ትግራይ ዘይኮነ ልዕሊ 50 ሽሕ 60 ሽሕ ኣብ ሱዳን ዘሎ ሃዲሙ ዝኸደ ካብ ማይ ካድራን ከባቢኡን ካብ ሑመራን እንታይ ክገብር ኩዳ መንእሰይ? Do you think እዚኦም ሲቪል መሲልኩም? ኩላቶም ወታደራት እዮም። ካብቶም ፍሩይ ሓይሊ ዶ ዋላ ትኩስ ሓይሊ ትብልዎም ካብኣቶም እዮም ብረቶም ክዳኖም ደርብዮም ከይዶም። ንመን ክጋደሉ? ሓሸሽ ይኮኑን። ንስኹም ከማን ኣይትጋደሉላን ኢኹም ንትግራይ። ምሽ ንሶም ክጋደሉላ ኣብዚ ኮንኩም ንህዝቢ ትግራይ ኣይትጋደሉን ኢኹም ንስኹም። ኣነ ርግፀኛ እቶም ኣብ ዘለኹም ኢሊት ናይ ዓድዋ ክትሰርቅዎ ንረብሓኹም። ምክንያቱ ሓደ ካብቲ ሰልጠ መን ኢኹም ትብልዎ እዚ ዝዛረቦ ዘሎ ሓደ ሽሙ ሃቡኒ እዚ ኩናት መዓልታዊ ሳዕስዒትና እዩ ድብል ሓደ ትግራዋይ ኣምሓራይ ዘለኩም። እሱስ እንታይ ይብል ነይሩ? እቲ ብዝደሎ ኮሚኒቲስ ነዚ ብዘሎ ገንዘብ ኣዋፂናስ ነዚ ብዘሎ ክንኮን ለሚዱ መኽፈሊ ገዛ ክራይ ኮይሲኑ። ምክንያቱ ኣብዚ ተባሂሉ ክኽፈል ደልዩ ናይ ሬስቶራንት ክበልዕ ደልዩ ጨማ ምብላዕ ለሚዱ። ነዘን ኣብዚ ዘለዋ ሃውስ ቲቪ ትግራይ ዶ ገለመለ ንዐን መመወሊ ንንታይ እየን ዝጠቕማ ግን ንህዝቢ ትግራይ ይጠቕምኦ ዶ እዚአን? እዚአን ንህዝቢ ትግራይ ሓዊ ኣጉዳሉ እምበር ኣይጠቕማን እየን። ኣነ ጋራንቲ ኮይነ እየ ዝዛረብ ዘለኹ። ኣነ ነቲ ህዝቢ ትግራይ ንልቢ ክኾኖ እቲ ልቢ ዘለዎ ማሕበራዊ ህይወቱ ክገብር ዘለዎ ፀገማቱ ክፈትሕ ነቲ ኣብ ትግራይ ዘሎ ሕብረተሰቡ ክሕግዝ እዚ ናቱ ግዴታ እዩ። እዚ ስቕ ኢልካ ኣብዚ ዘይጠቅም ኮይኑ ንህዝቢ ትግራይ ሓላዩ መሲልካ ግን መዕነዊ ህዝቢ ትግራይ ኤርትራዊ ከም ዝፀልኦ ህዝቢ ትግራይ ኣምሓራይ ከም ዝፀልኦ ኖ። ምናልባት ህዝቢ ትግራይ መን እዩ ፀላኢ ዝፈልጥ እንተዝኸውን እቲ ዝቐለለ መንገዲ ምኾነሎም ነይሩ። ህዝቢ ትግራይ ብዘይካ ዓድዋ ፀላኢ የብሉን። በይ ስብሓት ነጋ እንታይ ክገብር ምስ ሰበይቱን ምስ ሓፍቱን ተሓቢኡ ፀኒሑ? እዚኦም እንዳ ኣብ ኩናት ዘይፀንሑ ዘይትሪእዎ። ወዲ ስብሓት ነጋ ኸ ኣብ ኩናት እንዳኣዘዘ ድዩ ሞይቱ ዝበልኩሞ? ክሃድም ኮይ ተሃሪሙ። ጓል መለስ ከ ዊስኪ ፅዒና ተታሒዛ እንታይ ክትገብር እያ እዚኣ? ዓድዋ እዮም እዚኦም። ሓሽሽ ፅዒኖም ፀኒሖም። እዎ እንታይ ክገብሩ እዚኦም? 33 ኩንታል ኣብ ሑመራ ሓሽሽ ነዞም ፍሉያት ሓይልታት ዝበሃሉ ብቦሶ በፅቢጦም ክቦም ተረኺቦም። እዚ ሕጂ ናይ መን? ናይ ዓድዋ እዩ። ዓድዋ ስልጣኖም ከንውሑ በታ ድኻ ትግራወይቲ፣ በታ ማይ ሰትያ ዘይትፈልጥ፣ በታ ክዳና ተሓፂቡ ዘይፈልጥ፣ በታ ሓንቲ መዓልቲ ርሂዋ ዘይፈልጥ፣ ብዘይካ ደቆ ተመንጢላ ኣብ በረኻታት ክተርፉ ሓመድ ኣዳም ደቃ ለቢሶምላ ዘይፈልጡ ትግራወይቲ ድጣላዕ ህዝቢ እንተሎ ጉሪላ ህዝቢ ዓድዋ እዩ። እዞም ጁንታ ናይ ተረፍ መረፍ ኣብዚ ዘለኹም ኢሊት ናይ ዓድዋ ኸዓ ሕጂ እዚ ሜድያ ኣሃታት ኣብዚ ዘሎ ዝግዕሩ ዘለዉ ናይ ዓድዋ ኢሊት እዮም እዚኦም። ሓቀኛ ትግራዋይ ሓደ ሓደ ኣለዉ ዝዛረቡ። ናይ ብሓቂ ይብለኩም። ምናልባት ተጋሩ ኮይኖም ኣነ ኣይጸልእን እየ። ፖለቲከኛ እንድሕር ረኺብካ፣ ሓቀኛ እንድሕር ረኺብካ ትፈትዎ፣ ወላ ጸላእካ ኹን። ናይ ብሓቂ ፖለቲካ እንድሕር ትፈልጥ ኮንካ ማለት እዩ። ምክንያቱ ፖለቲካ ሓደ እንድሕር ትፈልጥ ኮንካ፣ ሓደ ናትካ መቃናቅንቲ እንተስዒርካ ዋላ ከማን ኣነ ኣምነሉ እዩ። ሓያል ፖለቲከኛ ሓደ ኣምሓራይ ሪኤ ነይረ። ኣነ ምስ ስብሓት መዘና ዝነበሮ፣ ስብሓት ምስ ሰዓር፣ ኣነ ንስብሓት ብኣካል ክሪኤ ተሃንጥየ ንኤርትራ ከይደ ድበለ። እንድሕር ሪኢኹሞ ኮንኩም ማለት እዩ። እዎ ናይ ብሓቂ ግን በሊሕ ሰብ። ንስዕረቱ ኣሚኑ መን ከም ዝሰዓሮ ፈሊጡ፣ እዎ፣ ሓያል ፖለቲከኛ እዩ። ናይ ፖለቲካ ውድድር ስለ ዝኾነ። ሓደ ሓደ ከዓ ተጋሩ ምናልባት ከምዚ ናይ ናትናኤል ዶ ገለ ዝበሃሉ ሓደ ሕልፍ ክብል ዝረኣኽዎ፣ ንበዓል ንሳቶም ከማን ንገዛእ ርእሶም ነቲ ናይ ወፅዓ ህዝቦም ዝፈልጡ ማለት እዩ። ወፅዓ ህዝቦም ዝፈልጡ። ፀላኢ ህዝቢ ትግራይ ትግራይ እዩ። ትግራይ ብትግራይ ክንብል ከለና ኢሊት ናይ ዓድዋ እዩ። ኣደ ዓድዋ እያ ኣብዚ ሰዓት እዚ ካብ መንበር ኩርሲ ኮፍ ኢላሲ ኣብ ሓመድ ኮፍ ክትብል ከም ህዝቢ ትግራይ ተገዲዳ እምበር፣ ህዝቢ ትግራይ እዘን ዝረኣናየን ትማሊ ሳምና ዘይፈልጣ ኣዴታት እየን። እዞም ኣብዚ ዘለኹም ተረፍ መረፍ ከዓ ኣብ ትግራይ ምናልባት ሓደ ዝሰማዕክዎ ትግራዋይ ኣነ ጭብጢ ኣለኒ፣ በቃ ኲናት ኣሎ፣ ከምዚ ኢሉ፣ ከምዚ ኢሉ፣ ኣብ ከምዚ ቦታ፣ ኣብ ከምዚ ቦታ፣ ኣብ ከምዚ ቦታ። ሓደ ንህዝብኹም ኣይተታልሉ፣ ዓሻ ኣይኮነን ህዝቢ ሕብረተሰብ። ንምንታይ እዩ ድኽነት ህዝብኹም ትፅውፅዑ? ሕብረተሰብኩም ድኻ እያ፣ ኣይመሃርኩማን። እወ ሓቂ እየ። ክንደይ ኣዴታት ከዓ የዋሃት ኣለዋ ተጋሩ። ሓቂ ዝመስሎ እቲ ንስኹም ትዛረብዎ ዘለኹም። ሜድያ እንታይ ምዃኑ ዘይፈልጥ ሕብረተሰብ ብዙሕ ኣሎ። ሜድያ ናይ ትግራይ ንሓሶት ፕሮፓጋንዳ እዮም ዝጥቀምሉ። ብፍላይ እዚ ናይ ኢሊት ዓድዋ ማለት እዩ። ኣብ ህሉው ኩነታት ህዝቢ ትግራይ እንታይ ይመስል እንድሕር ክትፈልጡ ኮንኩም፣ ህዝቢ ትግራይ ኣብዚ ሰዓት እዚ ብሰንኪ ወያነ ዝኣገዶ ሓዊ ኲናት ኣብ ኲናት ጸኒሑ፣ ኲናት ከኣ ኣብ ህዝቢ ትግራይ ዝሒሉ እዩ። እንታይ ደኣ እቲ ኲናት ዘምጽኦ ምዝንባላት ላዕልን ታሕትን ግን ኣሎ፣ ተፈጥሮ እዩ። ወሳቶም ምናልባት ሕጂ ኮይኖም ተዘናቢሎም። ንሕና 20 ዓመት፣ 30 ዓመት ዘይተመለስና ኣለና እስካ ሕጂ። ወዲ ኦም ሓጀር ጎልጅ ኣሎ፣ ገርሰት ኣሎ፣ ተሰነይ ኣሎ፣ ወዲ ሻምብቆ ባረንቱ ኣሎ፣ ኣስመራ ኣሎ። ስጋብ ሕጂ ናብ ቤቱ ዘይተመለሰ ኣሎ። ንምንታይ? ብሰንኪ ምፍንቓላት። ወዲ ባድመ ኸዓ ፋሕ ኢሉ ኣሎ ፈቐዱ። እዚ ሕጂ ምምዝባላት ክህሉ ምስቲ ውዑይ ኲናት እዚ ተፈጥሮኣዊ፣ ዘይከሓድ ሓቂ እዩ። ኣብ ሓቂ ነዚ ኲናት እዚ ግን መን እዩ ተሓታቲ ናይ ህዝቢ ትግራይ እንድሕር ኢሊት ናይ ዓድዋ? እዚ ኢሊት ናይ ዓድዋ መጀመርያ መን እዩ ኲናት ጀሚሩ? ብሰነድ ብሓሶት ዘይኮነ፣ ፖለቲካ ስለ ዘይፈልጡ፣ ኲናት ክንጅምር ኢና፣ ተዳሊና ኢና፣ ነዛ ቀያሕ መስመር እዚኣ ዝሰገራ ኸዓ ንሕና ኸዓ ብኲናት ተመክሮ ኣለና፣ ኣቦኹም እዩ እዚ ፕሬዚደንት ትብልዎ ዘለኹም ማለት እዩ። ጽቡቕ። ንሕና ኸዓ ኣጽዋርና ኣዳሊና፣ ኒውክለር ናትና ኣዳሊና፣ ነስመራ ደብዳብ ክንድብድብ ኢና፣ ሓዊ ክንማሰል ኢና ኸዓ ኢሎምዎ። ነስመራ ምድብዳብ ጀሚሮም። ስለዚ ህዝቢ መንግስቲ ኤርትራ እንታይ ገበን ኣለዎ? ዋላ ግብረ መልሲ እንተዝህብ ነይሩ። ገበን ኣለዎ? የብሉን። ርእሰ ምክልኻል ዘይብሉ ምዉት መንግስቲ ማለት እዩ። ርእሰ ምክልኻል ደኣ ክገብር እዩ ዘለዎ። ነብሰ ምክልኻል ደኣ ክገብር ዘለዎ መንግስትና እምበር። ንምንታይ ደብዲብኩምና እሞ ኣጣብዕትኹም ሒዝኩም ትም ኣይትብሉ? ኣስመራ መፂኡ እንድሕር ፀላኢኻ ነዴኻ ደብዲብዋ ወይ ንዓድኻ እንድሕር ዕኒስ ዋይ ንስኻ ንገዝኡ ዘይትኸዶ? እወ፣ ንሕና እንድሕር ንመቐለ ኣስመራ ኮይና ደብዲብናኩምሲ፣ እስኹም እንተመፂኹምናስ እንታይ ፀገም ኣለዎ? ሕጊ እዩ። ምኽንያቱ ንሕና ግብረ መልሲ ናትኩም እዩ፣ ነብሰ ምክልኻል ዝበሃል ኣሎ። ስለዚ መን እዩ ኲናት ወሊዕሉ ንህዝቢ ትግራይ ትሕቶ? ዕድመ ስልጣን ንክናዋሕ ኢሊት ናይ ዓድዋ እዩ። ኣፅዋር ናይ ራሻ ከዚኑ ዘይሓመሎም መንእሰያት ናይ ትግራይ ከዓ ስጋዕ ኣፍንጮ ዓጢቑ። ወዘይሓመሎም ደቆም ከበይ ኣለዉ እንድሕልኩም፣ ስዩም መስፍን ይኹን ዋላ ገለ ይኹን ደቂ ስዩም መስፍን እዚኣ ኣይቅርጠሙላን እዮም። እሳቶም እዮም ግን ነቲ ኲናት ዝኣውጅዎ ነይሮም። እወ፣ ኣበይ ኣሎ በዓል ጀነራል ፃድቃን ደቆም ኣበይ ኣለዉ ኢልኩም ሕተቱ። ስየ ኣብርሃ ኣበይ ኣሎ? እቲ ትማሊ ኮራት ሰሪሕና፣ ኮራት ፈንጢሕና፣ ኮራት ንሰርሕ ዝብል ኣበይ ኣሎ? ኮራት ዘይሰርሕ ሕጂ ንህዝቢ ትግራይ ሓዊ ሸርጢጥ ኣለኹ እዩ። ንሱ ግን ኣብ ድሕሾ ኮፍ ኢሉ ህዝቢ ትግራይ ነዚ ኣይትፈልጥን። ዋይ ንዓይ ትጸልኣኒ፣ ጸላእኻ ጽላእ፣ ንዓይ ኣይትጽላእኒ። ዎ ንህዝቢ ኤርትራ ኣይትጽላእ እዩ። ኣነ ኣካል ህዝቢ ኤርትራ ስለ ዝኾንኩ ኣይትጽልኡና። ንዓ እንታይ ኢና ጌርናኩም ንሕና? ንሕና እሞ ልቢ እንተለኩም ንምህረኩም ኣለና። ልቢ እንተለኩም እዎ ክትመሃሩሉ ጥራሕ እዩ ዘለኩም። ጸላእኹም መን እዩ? ኢሊት ዓድዋ። ስየ ኣብርሃ ከምኡ ኢሉ ሕጂ ተሓቢኡ ኣሎ። ደቁ ቤሎ ምስኡ ኣብ ቦስተን ኣሜሪካ ኮፍ ኢሉ ዝምድር ዘሎ ሕጂ። ንምንታይ? ትማሊ ግን ኮራት ፈንጢሕና፣ ኮራት ሰሪሕና። ኮራት ፈንጢሑ ይፈልጥ፣ ኮራት ሰሪሑ ይፈልጥ። ንህዝቢ ትግራይ ግን ነዛ ሓዊ እዚኣ ኩሎም ናይ ስልጣን ተጋሩ ከምዚኣ ገይሮም ተዳልዮም። ንምንታይ? ደቂ ዓድዋ ስለ ዝኾኑ እምበር ስየ ብርሃን እቲ ኢሊት ናይ ስብሓት ነጋን ኣይፋተውን እዮም ብስልጣን ማለት እዩ። መዓስ ደኣ እዮም ተፋትዮም? ካብ ዓድዋ ምስ ተሰጎጉ፣ ካብ ኣዲስ ኣበባ ምስ ተሰጎጉ። ምኽንያቱ እንታይ ክገብሩ ኣለዎም? ንሳቶም ሕጂ ሓድሽ መንግስቲ ክፈጥሩ ኣለዎም። ንምንታይ? ክከላኸሉ። ኣብኡ ዝተሰርሐ ገዝኦም ከይዓኑ ነቲ ውፁዕ ህዝቢ ትግራይ ደቅኻ ኣምፅእ፣ እንተዘይሂብካ ኸዓ ባንዳ ተባሂሉ። ምስ ኣምሓራ፣ ኣምሓራ ኣብይ ኣሕመድ ኣብ ልዕሌና ኲናት ወሊዑ። ዘይትፈልጡ ዲኹም ኮንኩም? ወይሲ በዚ ዘለናዮ ዘመን ንመን ኢኹም? ባዕልኹም ብቪድዮ ዝተዛረቡ ኣቦታትኩም ኣለዉ። ኣብ መደቀሲኦም ከለዉ ንወታደራት ኣምሓራ፣ ወታደራት ንዓኹም 20 ዓመት ዝኣለዩ፣ ኣብ መደቀሲኦም ዝቐተልኩሞም ተጋሩ ኢኹም። ብምንታይ? ብጭብጢ። ነቶም ሽዑ ዝማረኩሞም ክትሕረዱ ኢኹም፣ ክትቅተሉ ኢኹም። ቪድዮ ናትኩም ኣሎ ስኑ። እንድሕር ሰነድ ደኣ ኣይትፈልጡን ኢኹም እምበር ሰነድ ኣሎ። ንመን ኢኻ ትቐትሎ? ነምሓራ። እንታይ ገይርካ? ኲናት ኣይወልዕ፣ ንስኻ ኢኻ ወሊዕካሉ። ኣበይ? ኣብቲ ድፋዕ ንዓኻ ክሕሉ ኢሉ 20 ዓመት ኣቦኻ ስብሓት ነጋ ዝደርበዮ ሕብረተሰብ፣ ኣዴኻ ቅዱሳን ዝደርበየተን ኣዴታት፣ ንዕኦም ክኣልዩ፣ ንዕኦም ክሕብሕቡ ዝነበሩ ወተሃደራት ናይ ኣምሓራ እዮም። እዚኦም ክቕተሉ ግቦም ኣይግብእን። ክብሪ እምበር ክወሃቦም ግቦም። ነዚኦም ክዳኖም ዘሚትካስ ንኤርትራ ትሰጎም? ህዝቢ ኤርትራ ዳ ንምንታይ ክዳኖም ክኽድኖም? ሃብታም ዝኾነ ባህሊ ስለ ዘለዎ እዩ። ዋ፣ ጥራሕ ነብሶም ሰዲድኩሞም፣ ክዳን ከዓ ከዲና ሰዲድናልኩም። እዚ እቲ ናትና ሕብረተሰብ እዚ። እዚ መንግስትና፣ ሕብረተሰብና፣ ህዝቢ ኢትዮጵያ ኣይፈልጦን እዩ ጸኒሑ ነዚ። ንሕና ጽቡቕ እዩ። ህዝቢ ኢትዮጵያ ፈሊጥና መን ምዃንና ህዝቢ ኤርትራ። ጥራሕ ብወረ ስለ ዝኾነ በዚ ሓሶት ናይ ወያነ ካልእ ሜድያ ስለ ዘየለ ሓሶት ናይ ወያነ ህዝቢ ኤርትራ ተባላዒ፣ ህዝቢ ኤርትራ ቀታሊ፣ መንግስቲ ኤርትራ፣ ሓራዲ ዝመስሎም ነይሩ። ኣይኮነን ከምኡ ግን። እቲ ዝነበረ ዝምድና ብኣካል ስለ ዝረኣይዎ፣ ካብዞም ኣብ ኤርትራ ተማሪኾም ዝመጹ ወተሃደራት ንዓ ውጋእያ ንኤርትራ እንተትብሎም ዝተበገሱ መስለኩም? ኣይብገሱን እዮም። እንታይ ግበር ህዝቢ ኤርትራ? ነዚ ኣብዚ ግዜ ጸገሞም ሽግሮም ከዲኑ ዓሪቑ ዝነበረ፣ ዓሪቑ ዝነበረ ጥራሕ ነብሶም ከዲኖም ስለ ኣይቀርቡን። ፈሊጦም ዶ? እወ። ንሕና ተማሂርናሉ ጽቡቕ፣ ካባና ኸኣ ተማሂሮም። ንሕና መን ምዃንና ፈሊጦምና። ስለዚ ንሕና ኢና ካስባናት ካብ ወያነ። እዚ ሕጂ ምናልባት እዚ ዝግበር ዘሎ፣ እዚ ኩሉ ኣብ ትግራይ ዝተገብረ መን እዩ ዋንኡ? ትግራዋይ። መን? ኢሊት ዓድዋ። እዞም ተረፍ መረፍ ኢሊት ዓድዋ ኣብዚ ማስ ሜድያ ዘለኹም ከይትሕቱ ሕጂ። እዚኦም ከኣ እቶም ቀንዲ ጸላእቲ ህዝቢ ትግራይ እዮም። መንግስቲ ወተሃደር ናይ ኤርትራ ከምዚ ገይርና፣ ከምዚ ገይርና፣ ናይ ኣብይ ኣሕመድ ከምዚ ገይርና። ኣብይ ኣሕመድ ንውሕስነትኩም እንተዘይኮይኑ ንስልጣን ኢሉ ኣይኮነን። ታሕ ኣይበለን፣ ጢታሕ ዝበለ ብኣኹም። ቴሌፎን የለን፣ ኢንተርነት የለን። ኣቦታትኩም እዮም ዕንዮሞ ከይዶም። ንምንታይ ኢኹም ከምዚ? መድሃኒት የለን። ኣቦታትኩም ሰሪቖሞ ፈቐዳ በረኻ ርከብ ኣሎ። ቀረባት ነዳዲ የለን። ኣቦታትኩም ፈቐዳ በረኻ ሓቢኦሞ ይርከብ ኣሎ። ነዚ እንድሕር ትፈልጡ ኮንኩም፣ ሓደ ፖለቲካ ክትሰርሑ ከለኹም ናይ ኣመል ፖለቲካ ክህልወኩም ኣለዎ። ዘይተፈልጠ ስውር ደኣ እምበር፣ ስውር፣ ሓደ ፍሉጥ ነገር ክትስውሮ ከመይ ጌርካ? ኣነ ሄኖክ ዝረኣኽዎ ኣብ መዓልታዊ ዝሪኦ ዘለኹ ከመይ ጌርኩም ንዓይ ክተደናግሩኒ ትኽእሉ? ዝደለናዮ ዘመን፣ ዘመን 21 ክፍለ ዘመን እዩ። ቴክኖሎጂ። ሎማዓንቲ ዝተረኽበ ኣጽዋር ኣበይ ጸኒሑ? ሎማዓንቲ ዝተረኽበ መድሃኒት ኣበይ ጸኒሑ? ኢሊት ናይ ዓድዋ ሒዝዎ ጸኒሑ። ንምንታይ? እዚ መድሃኒት ንምንታይ ሒዝዎ ኮይኑ? እሱ ንግዝያዊ ረብሕኡ ክጥቀመሉ ተዘይኮይኑ ነቲ ህዝቢ ኣይግድሰሉ እዩ። ተደልዩ ይሙት፣ ተደልዩ ይተሓረድ። ንሳቶም ግን ተሓመሙ ተተወግኡ ብኡ ገይሮም ንዖም ክሕከሙ ስድርኦም ዝኻን እዩ። ክዳኖም ቀይሮም፣ ናይ ፀሓይ ድኸውን ናይ ሙቐት ድኸውን ጫማ ገይሮም ከም ኣብ ኣንደር ፀኒሖም፣ እንዳ ዓድዋ ኩሎም። ሕጂ ንስኻትኩም ሓለይቲ ናቶም ክትኮኑ እንድሕር ኮንኩም እቶም ደቂ ዓድዋ ጥራሕ ኢኹም ነዚኦም ተሓሊሎም። ጸላኢ ሕብረተሰብኩም ብዘይካ ጉጅለ ናይ ዓድዋ ጸላኢ ትግራዋይ የለን። ምናልባት ብድሕሪ ሕጂ ኣለኹም፣ ብሕጂ እውን፣ ኣብ ሕጂ እውን ኣለኹም፣ ብድሕሪ ሕጂ እውን ክትህልዉ ኢኹም። ልቢ እንተለኩም ቅድም ኣብ ውሽጥኻ ዘሎ ጸላኢ ኢኻ ተጽሪ። ስግልኩም ናይ ደገ ጥራሕ ጸላኢና ገለ ሓራዲኻ ውሽጥኻ እንዳሓረደካስ ኣብ ሰማይ ዘሎ ጸላኢ ክትደሊ፣ ኣብ ሰማይ ዘሎ ጸላኢ ክተፍሪ። ምናልባት እዞም ኣብዚ ዘለዉ ሓደ ክልተ ጓሓፍ በላዕቲ ተረፍ መረፍ ኤርትራውያን ምሳኹም ሓቁ መሲልኩም ምእንቲ ረብሕኦም ምሳኹም ሑሕ ተበሉ። እዚኦም ተረፍ መረፍ ናይ ሸሓኒ ዝበልዑ እዮም። ንዓኹም ከኣ ኣይጠቕሙኹም እዮም። ንኤርትራ ዘይጠቐምዎ ንዓኹም ኣይጠቕሙኹም እዮም። ነዲኡ ዘይጠቐመ ንሓትኖ ክጠቅም ዝብል ሰብ ዘሎ ዓሻ ጥራሕ። ንሳቶም ሕጂ ኣዮኹም ናይና ኣብ ጎንኹም ኣለና። ንሕና እኮ ኤርትራውያን ዋላ እቶም ትዛረቡ ኣብቲ ማስ ሜድያ ዘረባ ንሕና ዋላ ትግራዋይ ይኹን ኣብ ጎንኹም ኣለና እንድሕር ኢልካ ኤርትራዊ ሓሳዊ። ኣብ ጎኒ ዲኡ ዘይኮነስ ኣብ ጎኒ ሓትኖ ኢትዮጵያ ኮይኑ ጠጠው ዝብል ኤርትራዊ ኣሎ ኢልኩም ትሓስቡ? Did you imagine? ንልቢ ክኾነኩም እየ ክትፈልጡ እየ ብድሕሪ ሕጂ። መን እዩ ጸላኢኹም ክትፈልጡ እየ ዝዛረብ ዘለኹ ኣነ። ህዝብኹም ማዕረ ክንደይ ከም ዝንዕቐኹም እቶም ኤሊት ናይ ዓድዋ፣ እዚኦም ንሕና ኣክቲቪስት ኢና ተባሂሎም፣ እዚኦም ንሕና ኣይቲ ኢና ዝበሃሉ፣ ኣነ ደብረጽዮን ኣሎ ብህይወት ኢሉ ንዓኹም ዘደናግረኩም ንዓይ ንሄኖክ የደናግረኒ። ንምኽንያቱ ኣነ ኤርትራዊት ኣደ ወሊድሃኒ። ስጋዕ ኣፍንጫይ ከኣ መንግስተይን ህዝበይን ከኣ ምሂሩኒ። እወ፣ ስኽፍ ኣይብለንን እዩ። መን እዩ ዝዛረብ ዘሎ ዘይኮነስ፣ ኣበይ ሰዓትን ዕለት ክንደይን መን እዩ ነዚ ፊልም እዚ ሰሪሕዎ ከኣ እፈልጥ ኣብዚ ገዛይ ኮፍ ኢለ። ሳላ መን? ሳላ እቲ ፈጣሪ፣ ሳላ እቲ ሰማይን ምድርን ዝፈጠረ ፈጣሪ፣ ኣብ ትሕቲኡ ከኣ ሳላ ስድራኻን መንግስትኻን ማለት እዩ። ስለዚ ሕጂ ንስኻትኩም ኩሉ ግዜ ኣጆኻ ናትና፣ ኣጆኻ ናትና ምጥቓዕ ዋጋ ይብሉን። ሓደ ዘይጠቅም ሕብረተሰብ፣ ዘየንብብ፣ ዘይሰምዕ፣ ዘይርኢ፣ ዘየተንፍስ ሙት ሕብረተሰብ ይበሃል። ሙታት ከኣ ኣይትኹኑ። በዞም ዘይጠቕሙ ግለት ዝኾነ ናይ ዓድዋ ዕድሜኹም ምሉእ ክትደናገሩ ኣይትንበሩ። እዚ ኢሊት ናይ ዓድዋ ጸላኢ ህዝቢ ትግራይ እዩ። ኣብይ ኣሕመድ ኣይኮነ ጸላኢኹም፣ መንግስቲ ኤርትራ ኣይኮነ ጸላኢኹም። ንሕና ምናልባት ዓው ኢልኩም ክትዛረቡ ኣብይ ኣሕመድ ኢድ ኣለዎ ምስ መንግስቲ ኤርትራ፣ ሰራዊት ናይ ኤርትራ ኣትዮም። እወ ንሕና ስጋዕቲ ልእላዊ መሬትና ንጭብጥ በንፍንጫ ብኽሳድኩም ቆሪጽና ክንኣትዎ መሰልና። ምኽንያቱ ናብዚ ኹናት እዚ ዝጎደድኩምና ንስኹም ኢኹም ዓድዋ። ካብ መቐለ ካብ ዓድዋ ነስመራ ዝተደብደበ ኣጽዋራት ናትኩም እምበር ኣጽዋራት ናትና ኣይኮነን። ኣጽዋራት ናይ ኣብይ ኣሕመድ ኣይኮነን። ኣጽዋራት ናይ ራሻ ኣይኮነን። ኣጽዋራት ናይ ትግራይ እዩ። ትግራይ ከይድና ነቲ ኣፅዋር እቲ መንጢልና ንዓድና ክንወስዶ ወይ ከዓ ናባኹም ክንመልሶ መሰል ኣለና። ምክንያቱ ንሕና ሕብረተሰብ ኢና። ንሕና እኮ ናይ ቤተክርስትያን ሰባት ኣይኮነን። ንሕና እኮ ናይ መሳጊድ ሰባት ኣይኮነን። ዎ ሰባት እኮ ኢና ንሕና። ቀተልትና እንድሕር ዘይንቐትል፣ ፈተውትና እንድሕር ዘይነፍቅር ኮይና እሞ ሰባት እኮ ኣይኮናን። ከምዚ ንስኹም ትገብርዎ ዘለኹም። መን እዩ ፀላኢ ህዝቢ ትግራይ? ህዝቢ ትግራይ ደኣ ጀካ ኢሊት ዓድዋ መን ፀላኢ ኣለዎ? ስቕ ኢልኩም ግን ፅልኢ ኣይትድለዩ፣ ፅልኢ ኣይትፍሓሩ። ህዝቢ ትግራይ ፀላኢኡ ዓድዋ ጥራይ። ኣብ ዘመነ ዓድዋ ህዝቢ ትግራይ እንታይ ሓሊፍሉ? 28 ዓመት ንዕኦም ገዲፎም ዝስረቕ ክሰርቁ ፈቐዳ ናዝሬት፣ ፈቐዳ ጎጃም፣ ፈቐዳ ጎንደር ነይሮም፣ ፈቐዳ ኣዲስ ኣበባ ነይሮም። ድሕሪኡ ተሰጒጎም ምስ መፁ ንሕና በዲልናኩም እቕረ በሉልና። እቕረ ኢሎም ኣብ ግቡእ ናብርኦም እንተዝምለሱ ግን እንታይ ምፀላእኹም? ኣይገበሩን ግን። ንዕኦም መከላኸሊ ነቶም ቆለውዑት ኣዴታቶም ፈሓም እንዳሸጣ፣ ኣዴታቶም በርበረ እንዳሸጣ፣ ኣዴታቶም መጉዲ ብጭቃ ዝተሰርሐ፣ ብዒባ ዝተሰርሐ፣ ብእንቋቑሖ ገይረን ዘዕበዮም ግን መንጢልዎም ሕጂ። ንምንታይ? ንስልጣን ዓድዋ። ንህዝቢ ትግራይ ደኣ ኣበይ ነይሩ? እንታይ ሓልየሉ ህዝቢ ትግራይ? ትፈልጡ እንድሕር ኮንኩም ፖለቲካ፣ ቅድም ኣብ ውሽጥኩም ዘሎ ጸላኢኹም ፍለጡ። ህዝቢ ትግራይ ብዘይካ ኤሊት ናይ ዓድዋ ጸላኢ የብሉን። ብዘይ ቀልዓለም። ኣብይ ኣሕመድ ንዓኹም ክትሰግድሉ ግባእኩም ንኣብይ ኣሕመድ። ወ ብዘይ ቀልዓለም። ንኣብይ ኣሕመድ ክትሰግድሉ ግባእኩም። ከምኡ ዓይነት መራሒ ምርካብኩም። ወ ኣብዚ ኩሉ ውግእ ዝተገብረ ህዝቢ ትግራይ ኣነ ብወታደራት ናይ ወታደር ናይ ኣብይ ኣሕመድ ግፍዒ ወሪድኒ ሓሶት። ተዓሚፀ ሓሶት እዩ። ዓድታት ኣይዕነው፣ ገለ ይገበሩ፣ ካብተን ወያነ ምውፃእ ደኣ ኢሎም ግድን። ኣብ በረኻ ኮይኑ ኣብ በረኻ ከቢድ ብረት ድርብዮም። ኣብ ከተማ እንድሕር ምውፃእ ቢኻ እዚ ተዘይኮይኑ ህዝቢ ከም ህዝቢ ኣደ ከም ኣደ ኣብ ህዝቢ ትግራይ ኩናት ተገይሩ ድዩ ኣብ ትግራይ? ኣይተገበረን። ከምቲ ወያነ ዘዳለዎ ኣይተገብረን። እዕኒኻ ምዕናው እንተዝኸውን ኣብይ ኣሕመድ ምስ ተጠቐመሉ። ንትግራይ እንታይ ምገበረ? ሓሙኽሽቲ። ትግራይ ነይራ በቲ ትበሃል ዓዲ ነይራ ምገበረኩም፣ ከምኡ ግን ኣይገበረን። ምኽንያቱ ሓደ ሕብረተሰብ በደል ከም ዘይብሉ ስለ ዝፈልጥ፣ ነዊሕ ኣጣምታ ዘለዎ መራሒ ስለ ዝኾነ፣ ንኣብይ ኣሕመድ ነፍሲ ወከፍ ትግራዋይ ከመስግኖ ክግባእ። እዎ ለባም መራሒ እዩ። ኣብቲ ዝነበረ ወታደራት እንታይ ዓይነት ኣካይዳ ይጥቀሙ ነይሮም? ውሕሉል ኣካይዳ ይጥቀሙ ነይሮም። ንሕብረተሰብ እንዳርኣይዎ ገዲፎም እዮም ዝኸዱ። ጸላኢ ግን ከምኡ ይገብር እዩ። ንሕብረተሰብና እንዳርኣዩ ገዲፎም እዮም ናትና። 10 ሰበይቲ ተረኺቦም ንዐን ወስድወን። ናበይ? ሙሉእ ለይቲ ንዐአን ከኣ ስጋዊ ርክብ ክገብሩለን ሓድሩ እናተባራረዩ። ዋላ ፈላሲት ትኹን ዋላ ገለ ትኹን። ከምኡ ነይሩ ትግራይ ኣይነበረን። እቶም ኣቕሽሽቲ ትዛረቡ ዘለኹም፣ እቶም ከምዚ ትዛረቡ ዘለኹም፣ ፋብሪካ ከምዚ ከይድና፣ ከምዚ ነዲድና፣ ኣብይ ኣሕመድ ከምዚ ገይርና፣ ኖ። ነፍሲ ወከፍ ትግራዋይ ልቢ እንተለዎ ጸላኢኻ ብዘይካ ኤሊት ናይ ዓድዋ ዋላ ሓንቲ የለን። እዞም ኩሎም ዝፍክሩ ዝነበሩ ካብ ደብረጽዮን ኣትሒዝካ ስጋዕ ቅዱሳን እሞ ሕሰብዎም ኣበይ ኣለዉ? ኣበየናይ ግንባር ክዋግኡ ተታሒዞም? ኣበየናይ ግንባር ክዋግኡ ተታሒዞም? ኣበየናይ ግንባር ክዋግኡ ስኻትኩም ኣካላቶም ሰንኪሎም ወይ ተሰዊኦም? የለን። ብዘይካ ውልቃዊ ረብሖም ንህዝቢ ትግራይ ኣብ ሓዊ ድርብይ ኣቢሎም ኣንደር ብኣንደር ሃዲሞም ኣብ ደድሕሸም በዓቲ ኣትዮም። ኣብቲ በዓቲ ንሚልዮናት ዓመታት ዘቐምጦም ገንዘብ ናይ ህዝቢ ትግራይ ዘሚቶም ከይዶም። ኩሉ ባንኪ ናይ ህዝቢ ትግራይ ወያነ ወሲድዎ። መን እዩ ተሓታቲ? ህዝቢ ትግራይ እዩ ዝሕተተሉ። ስቕ ኢልኩም መንግስቲ ኢትዮጵያ ዝሕተተሉ ከይመስለኩም። ካብ ህዝቢ ትግራይ ክኽፈሎ እዩ መንግስቲ ኢትዮጵያ ብቐረፅ ገይሩ። ህዝቢ ትግራይ 70 ዓመት እንድሕር ተመሊሱ ብሰንኪ መን? ብሰንኪ ስርዓት ናይ ዓድዋ እዩ ተመሊሱ። እንድሕር ፖለቲካ ትፈልጡ ኮንኩም፣ እንድሕር ልቢ ተለኩም ተጋሩ፣ ስቕ ኢልካ ንስኹም ዝፀላእኩም ፀላኢኹም ዶ ይትፈልጡ? እንስሳ ዲኹም? ሃመማ ዲኹም? ፀላኢኹም ቅድም ፍለጡ። መን እዮም ፀላእትና ኢልኩም ሕተቱ። ኣብይ ኣሕመድ ዶ፣ ኤሪትራ ዶ፣ ከምዚ ዶ፣ ከምዚ ዶ፣ እዞም ዘታልሉኹም ዘለዉ፣ ብፍላይ እቶም ኣብቲ ዝነበሩ ከም በዓል ስየ ብርሃ እንድሕር ሪኢኹሞ፣ ኣበይ ኣሎ ስየ ብርሃ? ኣብ ቦስተን ኣሜሪካ ኣትዩ ድዩ ዝዛረብ ዘሎ? ኣብ ሓደ ጉድጓድ ድዩ ኣትዩ? ወ ንዓኹም ይምልከት ደሓን። ናትና ናትና ኣለና። ግን ንምንታይ ደኣ ሃዲምካ ዶ ይትብሎ? ኮራት ፈንጢሖም ኮራት እንድሕር ዝሰርሑ ኮይኖም ብደቂ መን እዮም ኮራት ፈንጢሑ? ኣበይ ኣለኻ ደቅኻ በልዎ። ኣበይ ኣሎ ገንዘብ ናትካ በልዎ። ኮራት ፈንጢሑ ኮራት ዝሰርሕ ሃዲሙ ኳርታ ኣይከይድን። እጅግኡ ሰብሲቡ ግንባር እዩ ዝስዋእ። ወ ካብዞም ኩሎም ዝልፍልፉ ዝነበሩ በዓል ኣብ ስዩም መስፍን ኣበይ ኣሎ? ኣበይ ኣለዉ ደቁ? ኩሎም ኣብ ኣሜሪካ ኣለዉ ደቁ። ኣበይ ፀሃየ ኣበይ ኣለዉ ደቁ? ኣበይ ኣለዉ? ደቂ እታ ትግራወይቲ ድኻ ሓመድ ኣዳም ዘይለበሱ ዝብኢ በልዖም ኣሎ። ብሰንኪ መን? ብሰንኪ ኢሊት ናይ ዓድዋ እዩ። ባዕሎም እዮም ነቲ ኲናት ወሊዖሞ። ኲናት ወሊዖም ባዕላቶም ዓው ኢሎም ሰነድ ኣለና፣ ሰነድ ኣለኩም እንድሕር ልቢ ኣለኩም። ንምንታይ እዮም ኲናት ዝእውጁ ግን ኣይበልኩምን። ተጣቕዑ ነይርኩም ኣብቲ ኣኼባ ህዝቢ ትግራይ። ንምንታይ? ኣይፈለጥኩምን። ተን ዘጣቕዓኸ ደቂ ዓድዋ ካልኦት ዳበይ ኣለዋ ብድኽነት መይተን ዝነበራ መሳኺን ፈቐዳ ኣንበጣ ዝብልዓ ዝነበራ እንታይ ኢለን ከጣቕዓ? መሪርወን ጥራይ ስቕ ኢለን ነብራ ነይረን። ስለዚ ሕጂ እዞም ኣብዚ ተረፍ ዘለኹም ቁንጮ ኢሊት ናይ ዓድዋ፣ እዚ ሜድያ ናይ ትግራይ ኣብዚ ዘሎ ናይ ዓድዋ እዩ። እዞም ኣብዚ ትዛረቡ ዘለኹም ከ ንህዝብኹም ኣይተሽካዕልሉ። ብፍላይ እዛ ሃውስ ትበሃል ቲቪ ዶ ሃውስ ገለ ትብልዋ መታለሊ ናይ ዓድዋ፣ ካልኣይቲ እዛ ድምፂ ወያነ ገለ መለ ትበሃል፣ እዚ ስቕ ኢልኩም ኣይተታልልዎ ንህዝብኹም። ዋላ እንተጸላእኹሞ እንተፈንፈንኩሞ ህዝብኹም ከምኡ ጌርኩም ኣይተደናግርዎ። መንን እየ ዝብለኩም ደብረፅዮን ከነን ትማል ተዛሪቦም። ኣነ ንዓይ ናተይ መስርሕ ኣለኒ፣ ናይ ደብረፅዮን ግን ኣይኮነን፣ ፍተዎ ፅልዎ። በዚ ግን ኣይትታለሉ። ወተሃደራት ኣለዉ ኣብ ትግራይ ይዕወት ኣለና ከም ዝገለ መን እዩ ኣንቢብዎ? ስለምንታይ ናይ ደብረፅዮን ድምፂ ከም ዝኸውን ግን ኣብዚ ዘለናዮ ዘመን ስለ ዘይትፈልጡ ኢኹም። ወዲኤ ከም ደስ ዝበለኒ ድምፂ ገይረ ክዛረብ እኽእል እየ ኣነ። ብትሽዓተ ብሄራተይ ክዛረብ እኽእል እየ ኣነ ከም ደስ ዝበለኒ። ናይ ደስ ዝበለኒ ድምፂ ከዓ ክመርፅ እኽእል እየ። ተደልየ ናይ ደብረፅዮን፣ ተደልየ ናይ ስብሓት ነጋ። እዚ ሕጂ ዘለናዮ ዘመን ስለ ዘይትፈልጡ፣ ንስኻትኩም ግን ነቶም ንዓኹም ዘታለለኹም ዘለዉ ግን ልቢ ክትገብሩ እየ ዝዛረብ ዘለኹ ኣነ። ኣይትጋገዩ። ኢትዮጵያ ኣብ ትግራይ ነፍሲ ወከፍ ትግራዋይ ኢትዮጵያዊ ምዃኑ ኣሚኑ ብሕጂ ምስቲ ዘሎ መንግስቲ ተመሳሲሉ ነቲ ዘሎ ማሕበራዊ ህይወቱ ነቲ ህዝቡ ክትረድእዎ ናይ ነፍሲ ወከፍ ትግራዋይ ሓላፍነት እዩ፣ ግቡእኹም እዩ። እዚ ብዚ ትዘርእዎ ዘሎ ቅርሕንቲ ናይ ዓድዋ እዩ። ዓድዋ መኪና ዘይነበሮ ኣይነበረን፣ መኪና ጠፊኣትኒ ክብል ይኽእል እዩ። ገዛይ ዝነበረ ሆቴል ጠጠው ኢሉ ስራሕ ኢሉ ከንፀርፅር ይኽእል እዩ። ንዓ ንትግራይ ግን ንዓኹም ኣይምልከትን እዩ። ኢትዮጵያውያን ኢኹም፣ ብኢትዮጵያውነትኩም ከዓ ክትሕበኑ ግባእኩም። ነቲ መንግስቲ ኢትዮጵያ ከተመስግንዎ ግባእኩም። ደሓር ኣብ ደይ መጻልእትኹም ኣይትጻሉ። ህዝቢ ኤርትራ፣ ህዝቢ ኤርትራ፣ ህዝቢ ኤርትራ፣ ኣብ ዘለኹም መልመጽቲ ሸሓኒ ኣብ ጎንኹም ኣለና፣ ኣብ ጎንኹም ኣለና፣ ኣብ ጎንኹም፣ ኣብ ጎንኹም ኤርትራዊ የለን። ፍተዋ ጽልዋ። ኣነ ሲክሚክ ኣይሰርሕን እየ። ተቃዋሚ ኹን ደጋፊ ኣብ ጎኒ ትግራይ ዘሎ ኤርትራዊ የለን። ዝፍለጥዎ ከምቲ ባዕልኹም ትዛረቦ ዘለኹም ስነ ጥበባዊ ኹን፣ ቀሺ ኹን፣ ካህን ኹን፣ ዓለም ኹን ኣብ ጎኒ ህዝቢ ትግራይ ኣለዎ ዝብለኒ ኤርትራዊ መበቆል ዘለዎ ሓሶት። ነዚ ይትእመኑ ኣይትእመኑ፣ የለን። ኣብ ጎኒ ዲ ደይኮነ ኣብ ጎኒ ናትኩም ክኸውን ኣይክእልን። ስለዚ ልቢ ግበሩ እቶም ህዝቢ ትግራይ፣ ንስኻትኩም ነዚ ሶሻል ሚድያ ከም ሓደ መዕበዲ ኣይተጠቀምሉ። ናይ ትግራይ ከዓ ኩሉ እቲ ሓሶት፣ ካብ ሓሶት ከዓ ውፁ። ብሓሶት ዝቐውም ሃገር የለ፣ ብሓሶት ዝምስረት ሃገር የለ፣ ብሓሶት ዝጸድቕ ቀሺ የለ፣ ብሓሶት ዝጸድቕ ዓለም የለ፣ ብሓሶት ወተሃደራት ሕጂ ድዕሎም የለ፣ ብሓሶት ዝመጽእ ዓወት የለ። ኩልኹም እቶም ትሕስቡ ዘለኹም ሓደ ኣብ ምንታይ ገሃነም ኢኹም ክትኣትዉ? ኣይትሓስቡ። እንታይ ግበረኩም እቲ ህዝቢ? ኣብ ትግራይ ወተሃደር የለ፣ ወተሃደር የለ፣ ውግእ የለ። እቶም ዘለዉ ቁንጮ ናይ ዓድዋ ከመይ ኣለዉ፣ ኣበይ ኣለዉ፣ እዚ ንግዜ ግደፉ። እቶም ተተሓዙ ተታሒዞም እዮም። እቶም ክንገረሎም ዘይደልዩ ከዓ ተጓሒፎም ዘለዉ፣ ክሳዶም ተቆሪፆም ድዮም፣ ሓዊ ነዲዶም ድዮም፣ እሶም ከዓ የለዉ። ምስኦም ድዩ ዘሎ ደብረፅዮን? የለን። ግን ንዓይ ኣይምልከት፣ ንዓኹም ኣይምልከትን እዩ። ስለዚ ሕጂ ንስኹም ሱቕ ኢልኩም ነቲ ህዝብኹም ኣይተታልልዎ። ህዝቢ ትግራይ ከዓ ልቢ ግበር። ብዘይ ቀልዓለም እዩ ዝብለኩም። ጸላኢኹም ብዘይካ እሊት ናይ ዓድዋ ንህዝቢ ትግራይ ጸላኢ የብሉን። ልቢ እንተለኩም፣ ኣእምሮ እንተለኩም እዩ። ሽሕ ይኹን ሓውኻ ዋላ ኹን፣ ሓውኻ እንድሕር ንዓኻ ዘየርብሓካ ኮይኑ ሓውኻ ኣይኮነን። ዋላ ኣዴኻ ትኹን። ንዓኻ ዘይትጠቕመካ ተኾይና ኣይትጠቕመካን እዩ። ስለዚ ንዓኹም ሕሊፉ ኣብዚ ዘይትፈልጥዎ ደልሃመት ዘእተወኩም እምበር፣ እዚ ኩሉ ኲናት ዝተገብረ ኣብ ትግራይ ሓንቲ ሓጻር እያ ነይራ እታ መልሲ። Game is over ምስ ተባህለ፣ ነታ ገበኖም ንሶም ይተኣሰሩላ፣ ይተሓነቑላ፣ ንህዝቢ ትግራይ ኣይምልከቶን እዩ ነይሩ። እዚ game is over ንመን እዩ? ንእሊት ናይ ዓድዋ። እሊት ዓድዋ ገበን ኣለዎም፣ ብሕጊ ቤት ፍርዲ ተፈሪዶም፣ ነታ ህዝቢ ትግራይ ግን እንተትድንጉፅላ ነይሮም፣ ጠጠው ምበሉ። ርእሲ ናይ መንግስቲ ሃይለማርያም እንተትርእዩ፣ መንግስቲ ሃይለማርያም ኣብ ኣዲስ ኣበባ ውግእ ኣይገበረን። ዓዱ ክዕኑ ይደልየን፣ ሕብረተሰቡ ከጥፍእ ኣይደልየን። ልዕሊ ዓቕሙ እዩ፣ ሻዕብያኡ መፂኡ ከም ዘይገድፎ ስለ ዝፈለጠ፣ ንምንታይ ዓዲ ይዕኑ፣ ንምንታይ ሕብረተሰብ የድዕኑ ኢሉ ተኺሉ ከይዱ ገዲፎ። ሓደ በሊሕ መራሒ ኢኻ ትብሎ፣ ዋላ ጸላኢና። ዓድዋ ግን መሊስካስ መሕብኢ ንኹናት ገይሮሞ ንሕብረተሰቦም። ድሕሪ game is over ስልጣን ናይ ዓድዋ ኣብቂዑ ኣሎ። ኣብ ኢትዮጵያ ካልእ መንግስቲ ተተኺሉ ኣሎ። ካልእ ትርጉም እኮ ኣይነበራን እዚኣ። ናይ ሃይለማርያም ተወዲኡ፣ ናይ ደብረፅዮን ጸኒሑ ድዩ? ናይ ደብረፅዮን ተወዲኡ ኸ ናይ ኣብይ ኮይኑ ድዩ? ከምኡ ማለት እዩ ትርጉሙ። ነዚ ሕብረተሰብ ናብዚ ኹናትን ናብ ዕንወትን ድእተዎ ግን ብዘይካ ዓድዋ የለን። መሕብኢ ክጥቀምሉ ገበኖም ክእሰሩ ግብኦም። ከምቲ በዓል ክንፈ ዲኹም፣ ከምቲ በዓል ገብረ ህይወት ተኣሲሮሞ ዘለዉ ድዮም? ከምኡ ከይእሰሩ እዮም ዓድዋ ንህዝቢ ትግራይ ኣብ ኲናት እትዮሞ። ደቂ ህዝቢ ትግራይ ዝብኢ ዝበልዖም ዘሎ፣ ራውያ ዝበልዖም ዘሎ፣ እዚኣቶም ብሰንኪ ናይ ዓድዋ ምእሳርና ስለ ዘይተርፈና፣ ምትሓዝና ስለ ዘይተርፈና፣ ገበን ከኣ ስለ ዝኾነ ኩሉ ህይወትና፣ ስለዚ ነዚ ዘሎ ህዝቢ ትግራይ ጨናዊ እንዲ ሒዝናዮ ንኸይድ። ኣይሓስብን እዩ ኣድጊ ይኺድ። ኣዮኻ ናይትና ጥራሕ ንበሎ። ኣዮኻ ናይትና ተኢልካዮ ንህዝቢ ቀቲልካዮ ኣለኻ። ጅግና ተኢልካዮ ቀቲልካዮ ኣለኻ። ስብሓት ነጋ ከምኡ ኢሉ ተፃዊትልኩም። እዚ ወለዶ እዚ ሙሽሙሽ ወለዶ ዝበለኩም ስብሓት ነጋ እዩ። ሓቁ እዩ። ሙሽሙሻት ኣይትኹኑ። ንምንታይ ኢኹም ጨነውቲ ትኾኑ? ንምንታይ ኢኹም ሓሰውቲ ትኾኑ? ዘይትፈልጡ ጸላኢኹም? ንጸላኢኹም ጽልኡ፣ ንፈታዊኹም ግን ፍተዉ። ህዝቢ ትግራይ ደንግጽሉ፣ ሓግዝዎ። ብዘይቀውን ግን ኣብዚ ሜድያ ናይ ዓድዋ ዘሎ፣ ኣብዚ ሜድያታት ዘሎ ናይ ዓድዋ ሲ ጸላኢኹም። ኩሎም እዞም ኣብዚ ዘለዉ ዲዲት ናይ ዓድዋ፣ ንሳቶም መን እዮም ድምውልዎም? ናይ ደቂ ኩሎም ስብሓት ነጋን ዓሌት ናቶም እዩ። ህዝቢ ትግራይ ከ ኣይድንግጽሉ እዮም ህዝቢ ትግራይ። ምኽንያቱ ኣብዚ ኩናት ለይታዊ መዓልቲ ፀወታ ናተይ እንድሕር ዝብለኩም ኮይኑ ደቁ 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 እንታይ ክገብር ኣሜሪካ ከይዱ እዚ? እንታይ ክገብር ከይዱ? ኣብ ኣሜሪካ ገዛ ኣለዎ። ናይ መን ገዛ? ብናይ መን ገንዘብ? ናይ ትግራወይቲ ኣደ። ኣብ ትግራወይቲ 10 ደቃ ደሰወት ተሰዊኣ ኢላ ተነጊራ ኣይትፈልጥን። ምሽ ገንዘብ ክትወሃብ ክብሪ ከማን ረኺባ ኣይትፈልጥን። ትዝክርዎ እንድሕር ኮንኩም ጌታቸው ረዳ እንታይ ኢልኩም? ሓንቲ ትግራወይቲ ኣደ ክልተ ደቃ ደሰወትሲ ጥሮታ ክትወፅእ ደልያሲ ፈርምለይ እንተበላሲ ነታ ክልተ ደቃ ደሰወት 1000 ቅርሺ ግድን ቅቦ ክፈል እኒዎ። መን እዚ? ናይ ዓድዋ እዩ። እዚኣ ደይከበረትሉ ትግራይሲ ኣብዚ መፂኹም ንሕና ተጋሩ ኢና፣ ንሕና ተጋሩ ንዕወት ትብሉ መን ኢኹም ተጋሩ ቅድም? ናይ ዓድዋ እሊት ኢኹም ገይሩ ዝፃወተልኩም ነይሮም። ዓመፅ ናይ ኣንስተይቲ ትብሉ ኣነ ክሰደልኩም። ሓደ 120 ሰበይቲ ከም ተጋሰሰ ትግራዋይ ሓደ ኣመሓዳሪ። ዓመፅ ሕጂ ይኮነን ተጀሚሩ። ዓመፅ እቲ ንስኹም ዝገበርኩሞ ኢኹም ንሰብ ትነግርዎ ዘለኹም። ኣብ ትግራይ ኖርማል እዩ ዓመፅ። ወዲ ንወዲ እየ ዝብለኩም፣ ምሽ ጓል ንጓል ንቡር እዩ። ሓደ ሓላፊ 150 ክንደይ ሽሕ ተቆፂዑ፣ 20,000 ተቆፂዑ ይብለካ። 150 ሰበይቲ ዝገበረ እኮ እዩ። ኣንስቲ ሓዳር እኮ እዩ። ኣይተኣሰረ ኣይበለ ናይ መን ወዲ ዓድዋ እምቢ። እዚ ኸ እንታይ መዓርግ ወሃቦ? እንታይ ወሃቦ? ጀነራል ወሃቦ። ምኽንያቱ ኣንስቲ ሓዳር ዝተጋሰሰ ትግራዋይ ንልግሆ መዓርግ ወሃቦ፣ ምሸት መዓርግ ወሃቦ። እዚ ናይ ትግራይ እዚ ገበን እዚ ምሳኹም ኣሎ። ወዲ ንወዲ ምግሳስ ኣነ ኣብቲ ናትኩም ሜድያ ኣሎ እንድሕር ኣእምሮ ኣለኩም እንታይ ይገብር ነይሩ ኤሊት ዓድዋ ኣብ ናቱ ረብሓ እምበር ኣብ ናይ ህዝቢ ትግራይ ምሕደራ ኣይነበረን። እዚ ትዛረቡ ዘለኹም ኩሉ ናትኩም ግብሪ ኢኹም ትዛረቡ ዘለኹም። ክሕፍረኩም ይግባእ። ኣዲኡ ነዲኡ ተጋሰሳ፣ ንሓብቱ ተጋሰሳ። ኣነ ርግፀኛ እየ ዝብለኩም ዘለኹ። ሓንቲ ሶማላዊት መበቆል ኢትዮጵያዊት ኣብ ቅድሚ ሓዋ ገይሩ ጋሰሳ፣ ሰለስተ ቆልዓ ወሊድዋ። ኣብ መጨረሽኡ ንሓዋ ብክሳዳ ሓሪዱ ቀቲሉ። ኣብ ቅድሚ ሓዋ ግን እጋሰሳ። እዚ እቲ ናይ ትግራይ ስርዓት ሰነድ ታሪክ እየ ዝብለኩም ዘለኹ። እዚ ስቕ ኢለ ኣይኮንኩን ኣነ ዝዛረበኩም ዘለኹ፣ ኣብ ናትኩም ዝተሰነደ ታሪክ እየ ዝብል ዘለኹ። ህዝቢ ምጽናት ዝበሃል፣ ህዝቢ ምጽናት፣ እዚ ሕጂ ዶክተር ትብሎ ዘለኹም ንስኹም ዶክተር ዘሎ ኣብ 2000 ዓመተ ምህረት ንኹለን ኣምሓሩ ኣዴታት ከይወልዳ ጀኖሳይድ ክታበት ተኸቲበን። መን እዩ ገበነኛ ኢልኩም ትሓስቡ? ህዝቢ ኣምሓራ ጸኒቱ ህዝቢ ትግራይ ክፈርድ ዝብል ኣበይ ናይ ዓለም ፕላኔት ኢኹም ትረኽቡ? ህዝቢ ኦሮሞ ጸኒቱ ህዝቢ ትግራይ ክፈርድ ዝብል ኣበይ ናይ ፕላኔት ኢኹም ትረኽቡ? መን እዩ ገበነኛ ቅድም ሕተቱ። ናብዚ ደብጽሓኩም መን እዩ? ህዝቢ ትግራይ ልቢ ግበሩ። ኣይተሃውትቱ፣ ግዜኹም ኣይተባኽኑ። ብሓሶት ትሰርሕዎ ነገር የለን፣ ብሓሶት ተምጽዎ ዓወት የለን። ሓሶት ሰይጣን እዩ። ንሰይጣን ደማሳስለኩም እዚ ስራሕ እዚ፣ ስራሕ እዚ ግደፎ። እሱ ንሰይጣን ኣይጠቐመን፣ ንዓኹም ኣይጠቕመኩም። ስለዚ ምናልባት ሕጂ እዞም ቁንጮ ተረፍ መረፍ ዘለዉ ናይ ዓድዋ ኣብዚ ዘለዉ ሜድያታት ንዓኹም ኣጸልልኹም ኣለዉ። ገሊኦም ክሹፍ ገይሮም ዝሓዘኑ ክመስሉ፣ ገሊኦም ጀጋኑ ተጋደልቲ መስሉ ክሹፍ ክገብሩ። እዚ ክሹፍ እዚ መግለጺ ከማን ኣይትፈልጡን እዮም። እዚኦም እንታይ እዮም ሓዚኖም ኣብ ዝገብሩ ዘለዉ? እቲ ዝወሃብዎ ዝነበሩ ገንዘብ መቑነን ጎዲልዎም። እቲ ዝበኽዩ ዘለዉ መኽፈሊ ገዛ ክራይ ስኢኖም። ንህዝቢ ትግራይ ደንጊጾምሉ ይኮኑ፣ ነደ ትግራይ ደንጊጾምላ። ኣደ ትግራይ ቀደም ትሕረድ፣ ሕጂ ትሕረድ፣ ቀደም ትጋሰስዋ፣ ሕጂ ይጋሰስዋ። ኩሉ ሓደ እዩ ንዓ። እንድሕር ትብሉ ኣለኹም ኮንኩም የለን። ስለዚ ንስኻትኩም እዚ ትሰርሕዎ ዘለኹም ሎማዓንቲ ዓወት ኣሎ፣ ሎማዓንቲ ወተሃደራትና ከም ዝገብረ ወተሃደር የለ ናይ ትግራይ፣ ኣብ ትግራይ ኩናት የለ፣ እቲ ትብልዎ ዘለኹም ፌክ ኩላኹም። ከምቲ ትብልዎ ዘለኹም ኣብ ትዊተር ንሕና እንታይ ንግበር? ናይ ሓሶት ጥራይ ንስደድ። ማሕበረሰብ ዓለም ክሕግዘና። ማሕበረሰብ ዓለም ንህዝቢ ትግራይ ብጥራጡ ኣይስሕቕን እዩ። ኣይትፈልጥዎን ኢኹም ማሕበረሰብ ዓለም። ማሕበረሰብ ዓለም ንረብሑ እዩ። ማሕበረሰብ ዓለም ንህዝቢ ትግራይ ዘይረዳእሉ ምኽንያት ከ ብዙሕ ነገር ኣሎ። ኣይትፈልጥዎን ኢኹም። ዋላ ነጊረኩም ከ ኣይትሰምዑንን ኢኹም። ኣይረድኡን እዩ ማሕበረሰብ ዓለም። ማሕበረሰብ ዓለም እንታይ ዝመስል፣ እንታይ ዕላምኡ፣ እንታይ ስርሑ፣ እንታይ መኽስቡ፣ እንታይ ገለ ኣይትፈልጥዎን ስለ ዝኾንኩም ዋላ ነጊረኩም ከማን ኣይትፈልጥዎን ኢኹም። ምኽንያቱ ንኽትፈልጡ ኢልኩም ጽዒርኩም ኣይትፈልጡን ኢኹም። እንታይ ደኣ ስቕ ኢልካ ንሓሶት ጥራይ ምህውታት እዩ። እዘን ኣብዚ ዘለዋ ኤሊታት ናይ ዓድዋ ፕረዚደንት ኣሎ፣ ወተሃደር ኣሎ፣ ከምዚ ኣሎ ዝብልኹም ዘለዉ ኸዓ እዚ ትማሊ ዝተዘርበ ብዝያዳ ኣነ ከስምረልኩም ኣብዚ ናይ ደብረጽዮን ኣይኮነን። ጋራንቲ 150 ካብ 100 እየ ዝብለኩም። ጋራንቲ ኮይነ ምዝራብ ዝፈቱ ኣነ። ስቕ ኢለ ሃለውለው ኣይብልን እየ። 150 ካብ 100 እዚ ደብረጽዮን ኣይኮነን። መን እዩ ሰሪሕዎ? ኣነ ንዓይ ጥራሕ ይምልከት። ትግራዋይ ግን እዚ ሰዓት እዚ ክትፈልጥዎ ኣይኮነን ንደብረጽዮን ንመለስ ዝሞተ ድምፂ ክዛረብ ይኽእል እየ ኣነ። ፍለጥዎ ንዓ ዘሎ ዘመን ማለት እዩ። ናይ ደስ ዝበለካ ድምፂ ምረፅ፣ ብደስ ዝበለካ ክትዛረብ ትኽእል ኢኻ። ብደለናዮ ዘመን ተደሊኻ ብጤል፣ ተደሊኻ ብደርሆ፣ ተደሊኻ ብደብረጽዮን፣ ተደሊኻ ብኣብይ ኣሕመድ፣ ተደሊኻ ብኢሳያስ ደስ ዝበለኒ ክሰርሕ ይኽእል እየ። ኣነ ግን ኣነ ድምፂ ናተይ ግን ድሌተይ ክቕይሮ ይኽእል እየ። እዚ ከምዚ ገይሮም ዘታልሉኹም ዘለዉ ቀዳሞት ቀዳሞት ንዓኹም ደናቑር ይብልኹም ኣለዉ፣ ዓሸሽ ይብልኹም ኣለዉ፣ ልቢ የብልኩም ይብልኹም ኣለዉ፣ ንዓኹም ገና ክንፃወተልኩም ኢና፣ ኣብ ርእሲኹም ቸቸ ክንብለልኩም ኢና። ገና ንዓኹም ከዓ ኣብ ርእሲኹም ኣለና። ቀንዲ ፀላእትኹም ንሕና ኢና እዮም ዝብሎም ዘለዉ። እዚ ናይ ዓድዋ እሊት እዩ። እሊት ናይ ዓድዋ ተረፍ መረፍ ዘሎ ኣብ ትግራይ ኣብዚ ማስ ሜድያ ዘሎ ከዓ እዚ እቲ ቀንዲ ናይ እሊት ዓድዋ እዩ። እዞም ኩሎም ዝዛረቡ ዘለዉ ኣብዚ ናይ እሊት ዓድዋ ነደ ትግራወይቲ ኢዱ ኣይቅጥቀጠላን። ኩሎም እዚኦም ናቶም መኽስብ ጎዲልዎም ከምዞም ናትና ተረፍ መረፍ ሸሓኒ ደልምፁ ሪኢኹሞም ዶ? ልክዕ ከምኦም ገይርኩም ውሰድዎም እቶም ናይ ዓድዋ። ንሕና ንምንታይ ንፀልኦም እቶም ተረፍ መረፍ ናትና? ኣሕዋትና እንድዮም ዳ። ንሕና ግን ምስ ረብሓናን ምስ ዓወትናን እምበር ብሽም ሓወዩ ወሊድለዩ ገለመለ። መስፍን ሓጎስ ጅግና እንዲ ነይሩ። እወ፣ ጅግና ኢለ ከምዚ ናትኩም ግን ኣነ ይከላኸለሉኒ። ወኻርያ ተሎ ሕጂ ወኻርያ ይብሎ። ሓሳዊ ተሎ ሓስየ ሓሲኻ ይብሎ። እወ። ስለዚ ንስኹም ግን ከምኡ ኣይትለምዱን ኢኹም፣ ኣይትፈልጥዎን ኢኹም። ምኽንያቱ ምዕባለ ናይ ሓንጎል የለን። ሓወይ ስለ ዝኾነ ጥራይ፣ ሓውኻ ቀታሊኻ እንድሕር ኮይኑ ቀታሊኻ ኣይትደልዮን ኢኻ። እወ፣ ቀታሊኻ ተኾይኑ ቀታሊኻ። እዞም ኩሎም ናትና ምሳኹም ሸሓኒ ደልምፁ ፈተውትና ድዮም? ንሕና ካባኹም ንላዕሊ ንዖም ንፀልእ ንሕና። ንምንታይ? ምኽንያቱ እዚኦም ከዳዓት ስለ ዝኾኑ። ከዳዓት ናይ ትግራይ ህዝቢ ዓድዋ። ኣብ ስልጣን ዓድዋ ዝነበረ ዘይሃብተመ የለ፣ ገዛ ዘይሰርሐ የለ፣ ገንዘብ ዘይቀመጠ የለ፣ ስልጣን ዘይሓዘ የለ። እዚኦም ንህዝቢ ትግራይ ብስም ህዝቢ ትግራይ ቸቸ ኢሎም ቸቸ ኢሎም ኣብ መጨረሽኡ ንግስነት ናይ ስብሓት ነጋ ናብ ተኸስተ ነጋ ናብ ተኸስተ ስብሓት ክሰጋገር ውዱእ ዝኾነ ነይሩ ድሕሪ ደብረፅዮን ማለት እዩ። ምኽንያቱ ደብረፅዮን ብሽም ብላዕሊ ኣብ ታሕቲ ግን ተኸስተ ነጋይ ነዚ ስልጣን እዚ ክወርሶ። ህዝቢ ትግራይ ግን ነዚ ኣይትፈልጦን ኢኻ። ካብ ትምህርቲ ኣይተምሃርካን፣ ካብ ልቢ ልቢ የብልካን፣ ካብ ሓቂ ሓቂ የብልካን፣ ካብ ነዊሕ ዝጥምት ኣእምሮ ኣእምሮ የብልካን። ንምንታይ ንሳቶም ቀቲሎምኻ? ምኽንያቱ ፀላኢኻን ፈታዊኻን እንድሕር ዘይትፈልጥ ኮንካ ኣብ ህይወትካ ከለኻ ባምቡላ እንዳተንፈስካ ምኻድ ማለት እዩ። ስለዚ ወያነ ቅድም ፀላኢ ንመን እዩ እንድሕር ኢልኩም ንህዝቢ ትግራይ እዩ። እዚ እሊት ናይ ዓድዋ ኣብ ትግራይ ዘሎ ኩናት ተወሊዑ ዕንወት መፂኡ ዘሎ ብሰንኪ ናይ ዓድዋ እዩ። ኣብዚ ማስ ሜድያ ዝጋዋሕ ዘሎ ከዓ ተረፍ መረፍ ናቶም እንተዘይኮይኖም ናይ ትግራይ መንእሰይ ኳሕ ኢሉ ንትግራይ ክከላኸለላ ድኽእል፣ ንስብሓት ነጋ ክከላኸለላ ድኽእል መንእሰይ የለን። ኩሉ ክዳኑ ደርብዩ ኣብ ደድሕሾ ኸይዱ። እቲ ዝሞተ ከዓ መይቱ ዝብኡ በሊዕዎ። እዚ ዘይኣምን ትግራዋይ እንተሎ ብህይወት ናይ ህዝቢ ትግራይ ምሽክዕላል እዩ ድብል ኣነ። ንሕና ከምዚ ጌርኩምና፣ ንሕና ከምዚ ጌርኩምና፣ ንሕና ከምዚ ጌርኩምና፣ ንልእላዊ መሬትና ዋጋ ክቡር ከፊልና ከም ዝሓዝና እዚ እመንዎ ክሓድዎ፣ እመንዎ ክሓድዎ ናትና ልእላውነት እዩ። መዓስን ኣበይን ቦታና ንምልስ ቀደም ኣትሒዙ ስትራተጂ ናትና እዩ። እዚ ንልእላውነት ኤርትራ ከዓ ኣብቲ ዝሕሸና ስትራተጂያዊ ኮይንና ክንከላኸልካ ሙሉእ መሰልን ሓላፍነትን ኣለና። ዓለም ከምኡ እያ። ኣብ መሬት ናትና ኣብ ደስ ዝብለና ሰዓትን ግዜን ናትና እዩ። ለሚናኩም ውፁ ኣቦታትኩም ማለት እዩ። ኣይንወፅን ኢና ኢሎም ንህዝብኹም ኣታሊሎም ባድመ ናትና እዩ፣ ሓዳሽ ባድመ ክንሰርሓልኩም ኢና፣ ኣብዛ ጎረቤታ ናታ ባድመ ኢሎም ኣውፂኦም ሓዳሽ ባድመ ክሰርሑ ነቲ ህዝቢ ክጠውዮ ክብሉ ነቲ ሓሶት ናቶም ክጠውዩስ ምርሾም ነቲ ህዝቢ ሓሳብ ገይሮም። ባድመ ዘይብሉ ካርታ ናይ ትግራይ የለን። እንታይ ይፈልጦ ካርታ ህዝቢ ትግራይ? ብላዕሊ ዝመፅእ ካርታ ኣይንቕበሎ ኢና። እንታይ ትፈልጥ ህዝቢ? ንሕና ህዝቢ ዘይተሳተፎ ካርታ ምምልካት ዶብ ኣይንደሊና። ህዝቢ ደኣ እሞ ኣበይ ክኸይድ ደሊኹም? ውዕል ኣልጀርስ፣ ኣልጀርስ ኮይዱ ኣቦኦም እንዲ መራሒ። ንምንታይ ድዩ ቀዳማይ ሚኒስተር ተባሂሉ? ንምንታይ ፕረዚደንት ተባሂሉ? ዓይኒ ህዝቢ፣ ትንፋስ ህዝቢ፣ ሩሕ ህዝቢ እኮ እዩ ተባሂሉ ፕረዚደንት ተባሂሉ ፀዊዑ እምበር ናይ ውልቂ ኣይኮነን፣ ናይ ስድሩ ኣይኮነን። ናይ ሙሉእ ህዝቢ ኢትዮጵያ ወኪል ኣብይ ኣሕመድ ድዩ ሕጂ ሰዓት? እዎ፣ ቅድሚ ከዓ መለስ ነይሩ። መለስ ዝፈረሞን ኣብይ ኣሕመድ ዝፈረሞን ህዝቢ ትግራይ ፈሪሞ፣ ህዝቢ ኦሮሞ ፈሪሞ፣ ህዝቢ ኣምሓራ ፈሪሞ። እሱ ከዓ እቲ ሕጊ ክትፈልጥዎ ግባእኩም። ብሰንኪ ኣቦታትኩም ግን ኣብ ዘይትፈልጥዎ ፅልእን ቅርሕንትን ኣቲኹም ሕጂ እቲ ትዛረብዎ ዘለኹም ግን እዞም ተረፍ መረፍ ናይ ዓድዋ ዘለዉ ሕጂ እውን ንህዝቢ ትግራይ እዮም፣ ንዓና ኣይኮኑን። ንህዝቢ ትግራይ ተታልልዎ ኣለኹም፣ ህዝቢ ትግራይ ትንዕቕዎ ኣለኹም፣ ንህዝቢ ትግራይ ገና ፀላኢ ትፈጥሩሉ ኣለኹም። ህዝቢ ኣምሓራ ፀላኢ ኣይኮነን፣ ህዝቢ ኦሮሞ ፀላኢ ኣይኮነን፣ ህዝቢ ኤርትራ ፀላኢ ኣይኮነን። ንሕና ምስ ዝኾነ ይኹን ጎረቤት ፀላእቲ የብልና። ክትፈልጥዎ ዘለኩም ኣብ ልእላዊ መሬትና ዝመፀ ግን ፀላኢ ኢና። ሃገርኩም ህነፁ፣ ህዝብኹም ምርሑ፣ ንዓኹም ምልከት። ሃብቲምኩም ፅቡቕ። ሕማቕ ሓውኻሲ ሓዳሩ እንተወፂልካስ እንታይ ይብሎ መሰለ? ሕማቕ ውላድካ እንተሞይትልካሲ ሓዳሩ ከም ዝወፀልካ ኢሎም ኣቦታትና። ሕማቕ ውላድካ እንተሞይትካ ሓዳሩ ከም ዝወፀልካ ኢሎም። ሕማቕ ጎረቤትካ ነብሱ እንተኸይልልካ፣ ዋ፣ ሓዳሩ እንዲ ወፂልካ ተኸይፍካ ኣለኻ እምበር። ንሕና ኸ ከምኡ ይባህርና። እዚኦም ክጠፍኡ እሞ ንሕና እንዳማዕበልና ትሚልና ይንሪኦም ኢና ገለ መለ ከምዚ ናይ ኣቦታትኩም ከምኡ ይኮንና ንሕና። ስለዚ ህዝቢ ትግራይ ናብ ማሕበራዊ ህይወትኩም ክትምለሱ እዚ ናይ ዓድዋ ናይ ኢሊት ዘሎ ሜድያ ቅድም ተጠንቀቕሉ። ንዓኹም ፀርፍ ኣሎ፣ ንዓኹም የታልል ኣሎ፣ ንዓኹም ይሕሱ ኣሎ። እዚ ሓሳዊ ሜድያ እዩ። ባዶ እኩብካ እዩ፣ መኻን ኣእምሮኻ እዩ። ርግፀኛ እየ ኣብ 21 ክፍለ ዘመን ከምዚ ገይሩ ንህዝቢ ደታልል ሜድያ ርኢ ኣይፈልጥን እያ። ኣነ ዓቕመይ ኣብ ሜድያ ነጢፈ እየ ዝጋዕ ትደለኒ፣ ግን ነዚ ሜድያ ዋላ እኳ ዓቕመይ ብዙሕ ፈሊጠ እንተኢሉ ዓቕመይ ይፈልጥ እየ። መን ግን ህዝቢ ክተታልል? ኖ። እንታይ ገይርኩም እቲ ህዝቢ? ዋላ እቲ ህዝቢ ትግራይ እኮ ምናልባት ካብ 10 ሚልዮን 1 ሚልዮን ከሎ ቅኑዕ ህዝቢ እኮ ኣሎ እዩ። ስለዚ እቲ ቅኑዕ ህዝብስ እንታይ ገብረኩም ተታልልዎ? ደቁ እንዳሞቱ ንስኻትኩም ዓወት ከም ተመዝገብኩም ክንድዚ ክፍለ ሰራዊት ደምሲስና፣ 80 ካብ 100፣ 85 ካብ 100 ህዝቢ ሰራዊት ናይ ኢትዮጵያ ተደምሲሱ፣ ናይ ኤርትራ ተቐቲሉ። ኣበየናይ ርኢኹሞ? በየናይ ጭብጢ? በየናይ መርትዖ? በየናይ መጎት? በየናይ ከ እቲ መዕቀኒ ናትዎ? እቲ ህዝቢ ትግራይ እውን ክሓትት ነይርዎ። ኣዮኻና ኢና እንዳበሉ ዝኸዱ ግን ደቂ ዓድዋ ምዃኖም፣ እቶም ካልእ ተጋሩ ግን ጸላእትኹም ንሳቶም ምዃኖም ግን በዛ ኣጋጣሚ ክተስምሩሉ ፈቱ። ስለዚ ካልእ ኣብ ትግራይ ዘሎ ዓወታት፣ ኣብ ትግራይ ዘሎ ወተሃደር ነፍሲ ወከፍ ትግራዋይ በዚ ክመሃር ኣለዎ። ኣብ ትግራይ ወተሃደር ናይ ትግራይ የለ፣ ኣብ ትግራይ ናይ ወተሃደር ኲናት የለ። ጋራንቲ ኮይነ እየ ዝዛረበኩም ዘለኹ። ስቕ ኢለ ኣይኮንኩን ዝዛረብ ኣነ። ከምዚ ናትኩም እረይ ቁጽር ኣቢለ ንሓሶት ሎሚ ምሸት እንታይ ገይረ ከምስየ፣ ንክስቶ 100 ዶላር ክፈላ፣ ንክስቶ ክትሕሱ 1000 ክፈላ፣ ከምኡ ኣይኮነን ናተይ። ኣነ መዓልታዊ ንምንታይ ኣይኣቱን እየ ዘለኹ? ኣነ ንመዓልታዊ ምንታይ ክኣቱ ሙሉእ ግዜ የለኒ። ግን ከ ኖ፣ ኖ፣ እቲ ዝስርሓሉ ዘመን ሰሪሐ፣ ኣብዚ ሰዓት እዚ ኸዓ ዓቕመይ ደፍቅደለይ፣ ነቲ ዘሎ ሕብረተሰብ ኣይትጋገ ግን ክብሎ እኽእል። ኣነ ብዛዕባ ትግራይ ክዛረብ ኣይደልን፣ ግን ትደፍኡኒ ኣለኹም። ስም ኤርትራ ኣይተልዕሉ። ንዓይ ብሌን ዓይነይ ህዝበይን መንግስተይን ሃገረይን ጥንቅፈለይ ኣይፈቱን እየ። ቀሺ ይኹን ካህን ይኹን ዋላ ድኾነ ይኹን። ናይ ህይወት ዋላ ይኹን። መንግስተይን ሃገረይን ህዝበይን ዝጥንቅፈለይ ኣይፈቱን እየ። ኣቋርጽዎ። ስም ኤርትራ ኣይትሸቅጡ። ብስም ኤርትራ ኣይትጽረፉ። ንሕና ኣይዘመቲ፣ ንሕና ሸሓነ ኣይንደሊ፣ ንሕና ሰበይቲ ሓዊ ሓዊ ጨንዋ ኣዴታትና ኣለዉ። ንዐን ከማን ግዜ ረኸብና ኣለና፣ ኣሕዋትና ኣለና። መን እያ ትግራዊት ተጋሲሱ ገለ መለ። እዚ ንካልእ ፖለቲካኹም ትጥቀምሉ ከምኡ በሉ። ስለዚ ሕጂ ኣብዚ ደየለ ነገር እንድሕር ምዝራብ ኮይኑ ኸዓ ደቂስና ጸኒሕና ተበራብሩና ኣለኹም። ኣነ ክገድፈኩም እየ ዝደሊ፣ ናይ ብሓቂ። ኣነ ነዚ ሚድያ ናተይ ጥራሕ ወያነ ስጋዕ ድብተን እዩ ናተይ ኩንትራት ነይሩ። እዎ። እታ ገምሃሎ ድምነየላ እንድያ፣ እዎ። ሃሎ እንድሕር ካበይ ኣለኹ ገምሃሎ ተወዲኣ። ሃበይ ኣለኻ ዓዲ ሃሎ ተወዲኣ። ኣነ እዚኣ ትምኒት ናተይ ነይረ። ኣነ ባህጊ ናይ ምናልባት ከምዚ ናይ ምጽራፍ ወይ ከዓ ገለ ከምኡ ይኮንኩን ኣነ። እንኮ ናተይ ብህዝበይን ብሃገረይን ብመንግስተይን ግን ክድቅስ ኣይደልን እየ ኣነ ዋላ ድቃስ እንተሎ። ምኽንያቱ ንዓይ ክብረተይ ጸድቕ ኢለ ኣይኮንኩን። ክኸብር፣ ተሓፊረ ክነብር፣ ተሓቢነ ክነብር እንተኾይነ ህዝበይ ጥንቅፈለይ ይፈትኒ። ህዝበይ ንዓይ ማሙቆ እዩ። እዚ ክዳን ተኸዲነ ዘለኹ ተኻዕሰለይ ንዓይ። ንዓይ ህዝበይ እዩ። ማሙቕ ናተይ፣ ህይወተይ፣ ትንፋሰይ፣ ሩሐይ፣ ሃገረይ፣ መንግስተይ። ስለዚ እቶም ተጋሩ ካብ ህዝቢ ኤሪትራ፣ ካብ መንግስቲ ኤሪትራ ሓራ ውጹ። ኣይትጠንቁፍና። ንሕና ኣብ ልኡላዊ መሬትና እምበር ካብ ኦሪት ዘፍጥረት ዘሚትና ኣይንፈልጥን። ስጋዕ ሕጂ። ልኡላዊ መሬት ናትና ግን ወታደር ናትና ሪኦሞ ተዘሚቱ ዶ ወለ? ዋ ባድመ እንድሕር ሪኻ ወታደርስ ናትና ትብሎ? ናትና መሬት እዩ። ዕርዲ ማቴዎስ ናትና እንድሕር ሪኻ ናትና እዩ። ቶምሳ እንድሕር ሪኻ ናትና እዩ። ወለ ኣብ ልኡላዊ መሬት ናትና እዩ ዘሎ ወታደር ናትና። ኣይትጋገዩ። ዋላ ኣቦኹም ምምጻእ፣ ኣዴኹም ምምጻእ፣ ሓትናኹም ትምጻእ፣ ኣብ ልኡላዊ መሬት ናትና ተዘሚቱ ዝነበረ መሬትና ነይሩ። ካበይ ስጋዕ ኣበይ እንድሕር ኢልኩሞ እቲ ዝምልከት ደኮ ስጋዕ ሕጂ ክንደይ ዓመት። ኪዱ ዓዲ ኣሰር ትፈልጥዎ፣ ዓዲ ኣሰር ናትና እዩ። ድሕሪ ትፈልጥዎ ኹም። ስለዚ ንሕና ከመይ ጌርና ኢና ናትና ብኻርታ ዶብ ስጋዕ ቶምሳ፣ ቶምሳ እንዳተኾሪሩ እዩ። ስጋብ እንዳተኾሪሩ ቦታ ናይቲ ቢንቶ ናትኩም ናትና እዩ። ብኻርታ ዓለም ዝተዋሃበና ብሕጊ ዓለም መሬትና። ኣብዚ ወታደር ኤርትራ ሪኤ ድብል ተሎ፣ እወ፣ ክትሪኦ ኢኻ ብሕጂ እውን። ንውሉድ ወለዶ ክትሪኦ ኢኻ፣ ስጋዕ ዓለም ዘላ። ስለዚ ኣብዚ ክዘምት መፅዩ ኣብዚ። ኖ፣ ንለው መሬቱ ክሕዝ እዩ መፅዩ። እቶም ዘይትፈልጦ ህዝቢ ትግራይ፣ ነቶም ለዋሃት እየ ዝብል ዘለኹ ኣነ። ነቶም መሳኺን። ካልእ፣ እዚ ናይ ዓድዋ ካህን ተዛሪቡ፣ ናይ ዓድዋ ኣክቲቪስት ተዛሪቡ ኢልኩም ኣይትጸልሉ፣ ኣይትዕበዱ። ቅድም እንድሕር ርእስኹም ክትመዝኑ ኮንኩም፣ ናይ መወዳእታ ከስምረልኩም፣ መን እዩ ጸላኢ ህዝቢ ትግራይ? ወያነን ዓድዋን። ብዘይካ እዚ ኣብ ትግራይ ጸላኢ ንህዝቢ ትግራይ ኣሎ ዝብለኒ እንተሎ ዓሻ እዩ። ኣምሓራይ ባዕልኩም ቀቲልኩሞ፣ ኣቦታትኩም እዮም ቀቲሎሞ፣ ጽልኢ ኣሕዲሮምልኩም። ወልቀታይ ንሶም ቀቲሎሞ፣ ጽልኢ ኣሕዲሮምልኩም። ኤርትራዊ መጺኹም ንስኹም መሬቱ ዘሚትኩሞ፣ ጽልኢ ኣሕዲሮምልኩም። ዘሚትኩምና፣ ጽልኢ ኣሕዲሮምልኩም። ስለዚ ኣቦታትኩም እዮም ጸላእትኩም እምበር ንሕና መዓስ ኮይና? ስለዚ ጸላእትኩም ክትጸልኡ፣ ፈተውትኩም ክትፈትዉ ኸዓ ኣእምሮኹም ኣስፍሕዎ። መን እዩ ጸላኢኹም ክትፈልጡ ኸዓ ኣሕዋትኩም። ንሕና ኣብዚ ዘለዉ እሊት ተቃወምቲ ናትና ወጸላእትን ህዝቢ ኤርትራ እዮም። ሕሊፎም ጉጅለ 15 ተኣሲሮም ተገለ። እወ ቅፈዱ። ቅፈዱ፣ ሕጊ እንዲ። ንስኹም ግን ከምኡ ይኮንኩምን። ምኽንያቱ ቀደም ኣእምሮኹም ሸፊኖምኹም እዮም ብጸላም ገይሮም። ዓድዋ ጅግና ተባሂሉ ኣየኾና ኢና፣ ክስተኮ ጅግና እዩ፣ ክስተኮ ብመልሓስ ዲኹም ጀጋኑ ትኾኑ? ጅግንነት ናይ ዓድዋ ኣይነበረን። ትግራወይቲ ኣደ ከፊላ ዶ? እወ፣ ኣብ ደይከውን ዕላማ ከፊላ። ንዘይክብራ መንግስቲ ተኺላ፣ ንዘይክብራ ቀሊባ መጊባ፣ ንሰማእታታ ኣበይ ከም ዝወደቁ ዘይነግር፣ ኣብ ሱዳንን ኣብ ገለን ኮይኖም ዘሕለፉ ካድረታት ናይ ወያነ፣ እዚኦም ደቂ ኣጥፊኦምላ ንትግራወይቲ ኣደ። እንታይ ረኺባ? ወላ ሓንቲ ረኸበትን። ኣብ ዘመን 21 ክፍለ ዘመን በንበጣ እንዳተበልዐት እንዳበኸየት ትም ኢሎም ሪእዋ። ዋ፣ መንፍሒ ኣንበጣ ከማን ኣይቀረቡላን ትግራወይቲ ኣደ። ስለዚ ጸላእትኹም ዘይትፈልጡ ስእልኩም ውሕውሕ ኣይትበሉ። ከልቢ ከልቢ ከማን ሓቀኛ ከልቢ ኣሎ። ሓሳዊ ከልባ ኣኽላባት ኣይትኹኑ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ እቲ መጀመርያ ክትፈልጥዎ ዘለኩም ኣብ ትግራይ ዘሎ ወተሃደርን ደብረጽዮን ኢሎም ዘታለሉኹም ፌክ 150 ካብ 100 ጋራንቲ ኮይነ ይዛረበኩም ዘለኹም። እቶም ልቢ ዘለኩም ተጋሩ ዘታልሉኹም ዘለዉ እዚኦም ወያነን እዞም ናይ ሃውስ ቲቪ ዶ ገለ ዝበሃሉ እቶም ቀንዲ ተረፍ መረፍ ናይ ኢሊት ዓድዋ እዮም። ጸላእቲ ህዝቢ ትግራይ ከ እዮም እዚኦም። ጽልኢ ክዘርኡ፣ ምኽንያቱ ዓድዋ ኣብ ስልጣን ስለ ዘይምለስ ብሕጂ እዚ ኩሉ እዚ ሕጂ ዝገብሩ ዘለዉ ነቲ ህዝቢ ትግራይ ሒዞምኹም መጠቕለሊ ገብርኹም ኣለዉ። ህዝቢ ትግራይ ኣብ ሰለስተ ኣርባዕተ እዩ ዝምቀል። ዓድዋ እዩ ቀንዲ ጸላኢ ህዝቢ ኣምሓራ። እወ፣ ብዘይ ቀልዓለም። ቀንዲ ህዝቢ ኤርትራ ከዓ ዓድዋ እዩ ጸላኢ። ቀንዲ። እቲ ስልጣን ዘሎ ማለት እዩ። ስለዚ ንስኹም ፍለጡ፣ ጸላኢኹም ፍለጡ፣ ፈታዊኹም ፍለጡ፣ ኣብ ከምኡ ነገር ካይትተዉ። ነዚኦም ክንድግፍ ኢና እንድሕር ኢልኩም፣ ኣዒንትኹም ዓዊሩ ከይዱ ምስኦም ጥፍኡ። እቲ ሓቂ ግን እዚ እዩ። ደብረጽዮን የለን፣ ደብረጽዮን ኣይተዛረበን፣ ናይ ደብረጽዮን ኣይኮነን። ኣነ ጋራንቲ ኮይነ ይዛረበኩም ዘለኹ እዚ። ጋራንቲ። ስለዚ ኣይትታለሉ በዚኦም፣ በዚኦም ኣይትተዓሻሸው፣ ልቢ ግበሩ። ጸላእኹም ቃጽሉ፣ ጸላእትኹም እሶም እምበር ንሕና ኣይኮነን። እዞም ተረፍ መረፍ ኢሊት ናይ ዓድዋ ኸኣ፣ እዞም ኣብዚ ኣክቲቪስት ዘለዉ እሶም እዮም ቀንዲ ጸላእትኹም። ንዕኦም ተዓገስኩሞም ጽቡቕ፣ ኣይዓገስኩሞምን ከኣ ምስኦም ሸለው ተበልኩም ናትኩም ጉዳይ እዩ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ነዚ ክብለኩም እየ መጽየ እሞ፣ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ካልእ ኣይትተናኹፍና፣ ዋላ እቶም ተረፍ መረፍ ተለኣኣኽቲ ናይ ወያነ ይኣኽለኩም። እቶም ኤሪትራውያን እየ ዝብለኩም ዘለኹ። ኣነ ሓንቲ መዓልቲ ብዝኾነ ይኹን ንዓደይ፣ ብዝኾነ ይኹን ታህዲድ፣ ብዝኾነ ይኹን ካልእ፣ ብዝኾነ ይኹን መመሊሱ እየ ዝሰሓብ። ኢዳውኩምን እግርኹምን እንተኣሰርኩም ግን ንዓኹም ጥራይ ይሕሸኩም። ብዝኾነ ይኹን ቀንጠብጠብ ስኢልካ እዚ ብያቲ ክተልምፁ ተደሊኹም ዓድዋኹም ኪዱ፣ ተደሊኹም ተንቤንኩም ኪዱ እንዳረኸብኩም ካብኡ ሓሊፍኩም ግን ትገብርዎ ነገር ስለ ዘየለ ንሕና እንታይ ክብለኩም ደሊ፣ ኣጆና ኣይንሕመቕ። ሓደ ንሕና ክንገብሮ ዝግባኣና ኩሉ ግዜ እናገበርና ከዓ ንኺድ። ንእግሪ መገደይ እንታይ እየ ከመሓላልፈልኩም ዝደሊ ሓንቲ ነገር ኣላ። ከም መንገዲ እየ መረምታ፣ ዋላ ቅድሚ ሕጂ ዝዛረብ ኣላ እየ። ሓደራኹም እዞም ኣክቲቪስት ናይ ኤርትራ ዘየለን ዘይነበረን ኣይትጽሓፉ። ሎማዓንቲ ክስቶ ተታሒዙ፣ ሎማዓንቲ ክስቶ ተፈንዩ። ብጌጋ ኢና ሰዲድናዮ፣ ብጌጋ ኸኣ ኣርሙልና። ሓሶት ስለ ዘይበሃልና፣ ደኣኽለን ጥሒለን በኣለ ማርያም በጃኹም። ንመንግስቲ ኤርትራ ዝግደፍ ንመንግስቲ ኤርትራ ግደፍዎ። መን ንፉዓት ክብለኩም እዩ? መን በላሕቲ ክብለኩም እዩ? ዓለም ብዝገበረቶ ትጀሃር ወይ ብዘይገበረቶ ትጀሃር ትዕወት ነይራ ተትኸውን ትግራይ ምስ ተዓወተት። ምስጢር ናይ ዓድኹም ከኣ ፍለጡ ቁርብተይ። ክስቶ ተኣሲሩ፣ ተኣሲሩ መን እዩ ኣሲርዎ? እቲ ዝኣሰሮ ዝዛረበሉ። እሱ ዘይተዛረበሉ ንስኹም ትዛረብሉ። ተኣሲሩ ድዩ ኣይተኣሰረን ከ ወላ ሓንቲ መጽናዕቲ ዘይብልኩም ሙሉእ መዓልቲ ብኡ ትነብሑ። እንታይ ኮንኩም እዮም እቲ መንእሰይ ወለዶ? ንምንታይ ኮንኩም? እንታይ ኮንኩም ትኾኑ ዘለኹም? ፕሊዝ። ካብ ኣቦታትና ክንመሃር ዝግባኣና ብዙሕ ነገር ኣሎ። ሓንቲ መዓልቲ ተዛሪቡ ይፈልጥ መንግስትና? ኣታ ንምንታይ ኮንኩም? እንታይ ኮንኩም? እንታይ ኮንኩም እዮም ትሰልፉ ዘለኹም? ኣብዚ ጅግንነት ኣሎ ድዩ? ጅግንነት ትጽበዩ ኣለኹም ኣብዚ? ኣብዚ ብልሒ ኣሎ ድዩ እዚ ፌስቡክ ኣታ? ኣነ ከምዚ ፌስቡክ ዝጸልኦ ኣነ ይብለይ ዝገርመኩም። ኣነ ብሓቂ እየ ዝብለኩም ዘለኹ። ኣነ ፈትዮ ነዚ ፌስቡክ ወልፊ ኣለኒ ገለ መለ መጽየ ኣይፈልጥን እየ። ነጽላኣኒ ወረ ሓደ ሓደ ግዜ። እዎ፣ ጽላኣኒ። ሕራይ ንስርሐይ እየ ዝመጽኦ እንተዘይኮይነ፣ ኣነ ከምዚ ንስኹም ላዕሊ ክትኮንሉ፣ ትቀዳደምሉ፣ ሽመት ክተምጽሉ፣ ገለ መለ ደየለ ዜና ፌክ ክትዝርግሕሉ፣ ካብዞም ወያነ ትኸፍሉ ኣለኹም ገለ። ድሓር ነቲ መንግስትና ዝምልከት ንመንግስትና ኣሎ። ስለዚ ሓደራኹም በጃኹም፣ እዚ ዘይከውን ምልክት ኣይትስርሑ፣ ደየለ ነገር ከኣ ኣይትስርሑ። ወላ ኣብ ኤርትራ ዝተገብረ ገበር ሜድያ ኣለና፣ ብሜድያና እዩ ተሓባበር። ሎሚ ተኣሲራ፣ ሎሚ ተኣሲሩ፣ ክስቶ ተኣሲሩ፣ ዋ፣ ወላ ተኣሲሩ ተዝኸውን እንታይ ምልከተኩም? ዋ፣ ባዕልኩም ምስ ከድኩም ኣብ ገበን ትኣትዉ። ንምንታይ ኢኹም ከምኡ ትገብሩ? ኣነ ናይ ብሓቂ የብልኩም፣ ኩላኹም ብፍላይ ንፉዓት ሃገራውያን ኢኹም እኮ። ንፉዓት ሃገራውያን ኢኹም እኮ። ንግን ትዝርጋሕን ዘይዝርጋሕን ምፍላጥ ኣገዳስነት ኣለዎ። ንምንታይ ደየድሊ ምዝርጋሕ ኣሎ? ንምስጢር ክተሓዝ ዝግብኦ ብምስጢር ይኸይድ ዘለዎ እምበር፣ ስኢልካ ምጽኻ ኣብዚ፣ ቅምሻ ኣደይ ሓንኩልና ኣይትግበርዎ ሓደራኹም። ዋ፣ ንሕና ሜድያ ኣለና። ሜድያና ንምንታይ ይዛረብ? መንግስትና ንምንታይ ይዛረብ? ገና ኣብ ዕዮ እዩ ዘሎ። ስለዚ ክስቶ ተታሒዛ፣ ክስቶ ተኣሲራ፣ ክስቶ ተገይሩ፣ ክስቶ ከምዚ ሎማዓንቲ ከምዚ ገይርና ኣስሒንናዮ። ኣበይ ኣብ ፌስቡክ ኣስሒንካዮ? ኣስሒንክዮ? ኖ። ብፍላይ ብሃገር ደረጃ፣ ብመንግስቲ ደረጃ ኣብዚ ፌስቡክ ኣይትጽሓፉ። ዝምልከቶም ኣለዉ፣ ዝምልከቶም ድሌቶም ይግበሩ። ኣብ ዘይምልከተና ነገር ምእታው፣ እዚ ፌስቡክ መራኸቢ ጥራሕ ንጥቀመሉ እምበር፣ ኣነ ናይ ብሓቂ ሓደ ሓደ ግዜ ላዕሊ ትሓስቦም ትጸንሕ እሞ ታሕቲ የውርዱኻ። ታሕቲ ኢልካ ዝጸናሕካዮም ከኣ ዝሓሸ ኮይኑ ትረኽቦም። ግን ኣነ እንታይ ይደሊ፣ ኤርትራውስ እንተሓመቐ፣ ካብ 150 ሲ 100 ዋላ ክኸውን ኣሎ ኤርትራዊ። ምስጢር ዓዱን ምስጢር ህዝቡን ዘይዕቅብ እንድሕር ኮይኑ ዝሩግ ወለደ እዩ። ዝሩግ። ንምንታይ ደኣ ነዞም ተጋሩ ንምዕዶም ኣለና? ዝሩጋት ኣይትኹኑ። ስለዚ እዚኣ ክለዋወኩም ደሊ ድሕሪ ደጊም ኣነ ብዛዕባ እዚ ርእስቲ እዚ ክዛረብ ኣይደልን፣ ግን ንመንግስትና ዝምልከት ንመንግስትና ጥራሕ ግደፎ። ደሓር ኣብዚ 1 ሚልዮን ሰብ ሪእዎ ተጋጊና ገለመለ፣ ደኣኽለን ጥሒለን በዓል ማርያም ዝበሃል። ንምንታይ ኮንኩም ትኾኑ? ቅድሚ ሓደ ነገር ምግባርካ ሰለስተ ግዜ ኣርባዕተ ግዜ ንሓንጎልካ ሕተቶ። ሳዕቤን ኣለዎ ድዩ የብሉን? ተማኸር ምስ ደቂ ሰባት። ተማኸር ምስ መሳርሕትኻ። ፌስቡክ መፈከርን ፌስቡክ መጃሃርን ኣይትጠቐምሉ ሓደራ። ብፍላይ ምስ ሃገር ምስ መንግስቲ ዝተኣሳሰር ኣብዚ ለባማት እንተኾንና ተመራፂ ኸውን ንዓና ደሰጉመናን ደሰውደናን ማለት እዩ። ስለዚ ኣዝየ የመስግነኩም፣ ኣዝየ የኽብረኩም። ኣብ ዝመፅእ ዘሎ ፕሮግራምና የራኽበና። ናይ ሎሚ ምሸት ኣርእስና ኸዓ ኤሊት ናይ ዓድዋ ተረፍ መረፍ ክሳብ መዓስ ኢኹም ብሓሶት ንህዝብኹም ክተታልሉ? ደብረፅዮን ኢልኩም ንህዝብኹም ክትዘርግሕዎ ዝቐነኹም ብድምፂ ወያነ ሓሶትን ፌክን 150 ካብ 100 ጋራንቲ ኮይንኻ ንህዝቢ ትግራይ ለብም። እዚኦም ይፃወቱልካ ኣለዉ፣ እዚኦም ካ ይዕሽውካ ኣለዉ ክብለኩም እፈቱ። ስለዚ ኣብ ካልእ ፕሮግራምና የራኽበና። ከምቲ ወትሩ ክብርን ሞገስን ንጀጋኑ ሰማእታትና ኹን፣ ስንኩላትና መናእሰይ ሰማእታትና ንዕምካ ኹን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤርትርያ።